ራይ ዝኾነ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ኣብ መላእ ኩሉ ዓለም ዘለኹም ተኸታተልቲ መደብና ከመይ ኣለኹም? ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ከምቲ ወትሩ ሰላምኩም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ኣብ ዓለም እንተሎ ህዝብና ህዝቢ ኤርትራ እዩ። ንሰላም ክቡር ዋጋ ዝኸፈለ እንተሎ እውን ህዝብና ህዝቢ ኤርትራ እዩ። ስለዚ ሰላም ማዕረ ክንደይ ክብርቲ ምዃና ዝፈልጥ እንተሎ እውን ህዝብና ህዝቢ ኤርትራ እዩ፣ ክቡር ዋጋ ስለ ዝኸፈለላ። ስለዚ ሰላም ከም ትህሉ እውን ኣይጠራጠርን። ሕራይ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ፣ ናይ ሎሚ ምሸት ኣርእስትና ከምዛ ትርእይዋ ዘለኹም ኣብዚ መደብና ዘለኩም ወይ እውን ክንገብሮ ንኽእል፣ ክንኮኖ ንኽእል፣ ከም ሕቶ ከም ርእይቶ ይኹን ወይ እውን ከም ዝኾነ ይኹን ናጻ ዘተ ኣብዚ መደብና መደብ ደቂ ሓደ ልቢ ሎሚ ምሸት ጆባእ ንብለኩም ኣለና። ስለዚ ርእይቶኹም ንምፍሳስ፣ ሓሳብኩም ንምልጋስ፣ እቲ ማይክ ኩሉ ግዜ ቀዳምነት ንዓኹም ስለ ዝኾነ፣ ናጻ ዘተ ክበሃል ከሎ ዘሎ ክንገብሮ ንኽእል ወይ ኣብዚ መደብና ዘሎ ጉድለት ይኹን ሕቶ ይኹን ርእይቶ ወይ እውን ዝኾነ ነቐፌታ ይኹን፣ ብሓጺሩ ናጻ ዘተ ማለት ናጻ ፍቱሕ ደስ ዝበለካ ነፍሲ ወከፍ ኤርትራዊ ማዕረ ከም ስኒ ኣድጊ ይምልከተካ። ጸርፊ ዘይብሉ ጥራይ። ጸርፊ ንውልቀ ሰብ ይኹን ንመንግስቲ ዘይብሉ ዝኾነ ኤርትራዊ ደስ ዝበሎ ርእይቶ፣ ደስ ዝበሎ ሓሳብ ከፍስስ ይኽእል እዩ። ብምክብባር ዝመስልዎ ነገር ስለ ዘየለ ኸዓ ክብራን ተኸባቢራን ንክብርነትና ዝገልጽ ከዓ እቲ ቅዱስ ዝኾነ ሃብታም ዝኾነ ስነ ሓሳብና ኣብዚ መደብና መደብ ደቂ ሓደ ልቢ እንተፍሰስና ንዓና ይጠቕመና ይጠቓቕመና እዩ እሞ ናይ ሎም ምሸት ዘተና ከዓ ናጻ ዘተ ድብል መደብ ኣዳሊና ኣለና። ስለዚ ኣብኡ ኣተኲርና ሃይ በሉኒ። ስለዚ ስጋብ ሃይ ትብሉኒ ግን ሓንቲ ሙዚቃ ክጋብዘኩም እየ። ስለዚ ሰሰናዩ፣ ሰናይ ምክትታል፣ ብሩኽ ምሸት። ሰላም ኩልኩም ተንታቱ ዘለኹም ሕጂ ሰላም ሰላም ብምልኩም ካብ ራስ ክሳብ ራስ በረዳ ሓበራ ኩልኩም ደቂ ሓንቲ ስድራ ሰላም ሰላም። ሕተትኒ ሕተትኒ እቲ ትደልዮ ክኾነልኪ ከምቲ ትብልዮ ኣዝዝኒ ስቕባይ ብልኪ መናመኒ ኣነ ብጀካኒ ሃገረ። ናተይ ኣይኮነት ንዓኺ ዘይትኸውን ነብሲ። ኮኾብ ሰማይ ኢኺ ጠማሪት መንነት ኣኽሊል ሓባን ኢኺ ሃገረይ ምቑና ናጽነት ምቑና ናጽነት ቅድስቲ መሬት ኢኺ ሱባኤ ሰማዕታት ትምህርቲ ቃልሲ ኢኺ ሃገረይ ሓርነት ወሰና። እወ ነሽኪ ደስ ዝበለካ ምዝራብ። ተምሳሌት ሃገረይ እዛ ትዋፍ ልበይ ተምሳሌት። ማይ ጠቢሱ። ኣቲ ሰተሰሩና ክንዳ፣ ኣቲ ቅኒ ሰላምና ክንዳ፣ ኣቲ ሰተሰምሐላ ክንዳ። እንታይ ትርጉሙ ኣብዛ ዓለም ምንባር ንስኺ ዘይብሉ? እንታይ ትርጉሙ? ሕራይ፣ ናይ ሙዚቃ ግዜ ስለ ዘይኮነ ኣብቲ ዘተ ክንኣቲና። ሃይሉ በሉ ኣለዉ። ተስፋይ ገረዝግሄር ሃይ ኢልካ ኣለኻ። ኣልዕላ ተስፋይ ገረዝግሄር፣ ተስፋይ ገረዝግሄር። ተስፋይ ገረዝግሄር። ተስፋይ ገረዝግሄር ኣልዕላ እንድሕር ትከታተለና ኣለኻ ሃይ ኢልካኒ። ሰላም ተስፋይ። ሃሎ። ሃሎ፣ መርሓባ ተስፋይ፣ ከመይ ኣምሲኻ? ሰላም ሰላም፣ ደሓን ዲኻ? እግዚኣብሄር ይመስገን፣ ከመይ ኣምሲኻ? ኣምላኽ ይመስገን፣ ከመይ ጥዕና? ኩሉ ጽቡቕ። ሕራይ ትከታተለና ኣለኻ መስለኒ፣ ኣብ ላይፍ ኢና ዘለና ተስፋይ። እወ። ሕራይ እንታይ ትብሎ ኣለካ? ናጻ ዘተ እዩ ሎሚ። ጽቡቕ። ብቐዳምነት ንኹሉ ተኸታታሊ ሰላም ክብል ይደሊ። ሕራይ ሰላምታኻ ጥዓም። ካልኣይ ይከታተለካ እየ ኣነ ሄኖክ። ኦኬ። ሓፈሻዊ ኣነ ርእይቶይ ማለት እዚ ናጻ ዕድል ሂብካዮ ዘለኻ ዝኾነ ነገር ማለት እቲ ኩሉ ግዜ ዝሰምዓካ ህዝቢ ኤርትራ ጽኑዕ ህዝቢ፣ ህዝቢ ኤርትራ በዓል ኒሕ ህዝቢ፣ ተባዕ ህዝቢ፣ ብሓጺሩ ዕላምኡ ዘይሃረመ ጽናቱ ዘይፈትሕ ህዝቢ ክትብል ኩሉ ግዜ ይሰምዓካ እየ። ኣብዚ ይሰማማዕ እየ ምሳኻ ማለት እዩ። ኦኬ። ሓፈሻዊ ግን እቲ ህዝቢ ከምኡ ምዃኑ እኳ ርዱእ እንተኾነ፣ እቲ መሪሕነት ግን ነቲ መሪሕነት ዝወለደ ህዝቢ፣ እቲ መሪሕነት ግን ኣነ ብዙሕ ዘይዓግበሉ ነጥብታት ኣሎ ማለት እዩ። እቲ መሪሕነት ማለት እዩ። መሪሕነት እሱ ኸዓ እንታይ እዩ? እቲ ህዝቢ ከምቲ ሓቁን ከምቲ ጽንዓትን ከምቲ ቃልስን ዝረኽቦ ዝደልዮ ነገር ኣይረኸበን። ዝደልዮ ነገር ጻምኡ ኣይሓፈሰን። ጻምኡ ዝኾነ ነገር ኣይረኸበን፣ ዕድል ኣይረኸበን። ኣብዚ እቲ ተቃውሞ ኣለኒ ማለት እዩ። ምኽንያቱ ንስኻ ናጻ ክትዛረብ ዕድል የብልካን፣ ናጻ ርእይቶ ክትህብ ዕድል የብልካን። ኣብታ ሃገርስ ዋላ ሓንቲ እቲ መሪሕነት ዝቕልሶ ጥራይ እንተዘይኮይኑ፣ ንዕኡ ናቱ ሓሳባት እንተዘይኮይኑ፣ ምስኡ ዝሰማማዕ ዝኸይድ ሓሳባት እንተዘይኮይኑ፣ ካብ ህዝቢ ዝመጽእ ሓሳብን ርእይቶን ዝቕበል መሪሕነት ኣይኮነን። ከመይ ማለት እዩ? ከመይ ማለት እዩ? እስኪ ኣብዚ ኣብርሃያ። ካብ ህዝቢ ዝመጸ ሓሳብ ይኹን ገለ ከመይ ማለት እያ? እስኪ ኣብዚ ኣብርሃያ። እቲ መሪሕነት ትብሎ ዘለኻ መጀመርያ መንግስቲ ምበል። እወ። ራይት። እቲ ደሓን እቲ መንግስቲ እቲ ይብለካ፣ እቲ መንግስቲ እቲ ናይቲ ህዝቢ ሓሳብ ይኹን ርእይቶ ኣይቅበልን እዩ። በቃ እቲ ንሱ ዝሓንጸጾ፣ እቲ ንሱ ዝደልዮ ነገራት እንታይ ይደሊ፣ እንታይ ይገብር፣ ባዕሉ ወዲኡ፣ ባዕሉ ሓሲቡ፣ ባዕሉ እዩ ዝውድእ። እንታይ ይደሊ እቲ ህዝቢ ግን ኣይሓትትን እዩ። ዕድል እውን ኣይወሃቦን ነቲ ህዝቢ ማለት እዩ። ተረዲኻኒ? ኣብዚ እቲ ናተይ ተቃውሞ ወይ ከዓ እቲ ናተይ ሓሳብ ዝብለካ ዘለኹ። እቲ ህዝቢ ዋላ ሓንቲ እንታይ ዓይነት ሓሳባት ኣለዎ ኣብ ልቡ፣ እንታይ ዓይነት ድልየታት ኣለዎ እቲ ህዝቢ፣ ዝኾነ ይኹን መልክዕ፣ ዝኾነ ይኹን ኣኼባ ድዩ ዋላ ዝኾነ ይኹን ናይ ጥርኑፍ ጉባኤታት እንዳገበርካ እንታይ ሓሳብ እንታይ ድልየት ኣለዎ ኣይሰምዕን እቲ መንግስቲ ማለት እዩ። ስለዚ ሕጂ እቲ መንግስቲ ሕጂ ኣብ መንግስታዊ ድዩ፣ ኣብቲ መንግስታዊ ድዩ ሕጂ እቲ መንግስቲ እሱ ንዕኡ ዝመሰሎ ዝገብር፣ ባዕሉ ሓንፂፁ ባዕሉ ዝፍፅም ኣብ መንግስታዊ ጉዳይ ድዩ? መንግስቲ ማለት መንግስቲ ክንብል ከለና መንግስቲ ማለት መራሒ ህዝቢ እንድዩ። ስለዚ ሕጂ እቲ ትብሎ ዘለኻሲ ኣብ ምንታይ እዩ እቲ ህዝቢ ምናልባት ርእይቶ ክትብሎ ከለኻስ ብዛዕባ ምንታይ እዩ እቲ መነባብሮ፣ ማሕበራዊ ህይወት ድዩ፣ ማሕበራዊ ጉዳይ ድዩ፣ ኣብ ምንታይ እዩ እቲ ሕጂ ምናልባት መንግስትን እቲ ህዝብን ቁሩብ ክንነፅረሉ ነቲ ህዝብና ማለት እዩ። እስኪ ኣብዚ ፈላሊኻ እስኪ ህዝብን መንግስትን። ኦኬ፣ ሕጂ ኦኬ። ኦኬ፣ ሕጂ ርድእትን እያ ሓሳብ ናትካ። ኣነ እንታይ እብለካ ኣለኹ? ኣብ ማሕበራዊ መነባብሮ ይኹን ወላ ኣብቲ ፖለቲካ ናይቲ ሃገር እውን ዝኸይድ፣ ኣብቲ ፖለቲካ ናይቲ ሃገር ዝኸይድ እውን ወላ ሓንቲ እጃም የብሉን። እቲ ህዝቢ ወላ ሓንቲ እጃም የብሉን። ወላ ሓንቲ እጃሙ ጥራይ ንዓእቶ፣ ጥራይ ንዓ ተቃለስ፣ ንዓ ተወፍተ፣ ዝኾነ ነገር ግበር ክብሎ ከሎ እቲ መንግስቲ እዩ ዝኣቱ ዝውፈት። ህዝቢ ተባዕን ጅግናን ምዃኑ ኩልና ንሰማምዐሉ ኢና። እቲ መንግስቲ ግን በንጻሩ ነቲ ህዝቢ እንታይ ዓይነት ኣበርኪቱ፣ እንታይ ከተዓዊቱ፣ እንታይ ከ ይደሊ፣ እንታይ ክኸውን ይጽበ፣ ካብቲ ህዝቢ ዝኾነ ነገር ኣይጽበን እዩ፣ ኣይሰምዕን እዩ እቲ መንግስቲ። ብናቱ ሕንጻጽ እዩ ዝኸይድ። እተይ ኢልካ ትኣቱ። እንታይ ክገብር ነይርዎ? እንታይ ክገብር ነይርዎ? እንታይ ከመይ ክኸውን ነይርዎ ትብል? ኣነ፣ ኦኬ፣ ሕጂ እንታይ ክኸውን ነይርዎ ዝብል ሓሳብ፣ እቲ መንግስቲ ኩሉ ግዜ ብዘይካ እቲ ህዝቢ ክኸይድ ኣይክእልን እዩ። እቲ ህዝቢ እውን ብዘይካ እቲ መንግስቲ ክኸይድ ኣይክእልን እዩ። ስለዚ ክልቲኦም እዚኦም ብሓንሳብ ተሓቋቒፎም እዮም ዝኸዱ። ተጣማሚሮም ዝኾነ ሽግርን ፀገምን ይብድህዎ። ሕጂ ዓወት ክረክብ ከሎ ህዝቢ፣ እቲ መንግስቲ ከዓ ንሱ እንታይ ክገብር ይግብኦ ንዝብል ሓሳብ፣ መንግስቲ ህዝቢ እንታይ ዓይነት ድሌታት፣ እንታይ ዓይነት ስምዒታት ኣለዎ ነቲ ህዝቢ እንታይ ይሓስብ፣ ዋላ ኣብቲ ፖለቲካዊ ከይዲ ናይቲ ሃገር እንታይ ዓይነት ስምዒታት ኣለዎ ኣይሓስብን። ስለዚ ክሕተት ይግብኦ እቲ ህዝቢ። ዝኾነ ነገር ክሰምዕ ይግብኦ እቲ መንግስቲ። ሕጂ እንታይ ኣሎ መስለካ፣ ፅቡቕ እንድዩ፣ ፍልይ ዝበለ ሓሳብ ተመፅዩ ኣዝዩ ስፍሕ ካ እዩ ድብል። ሕጂ እቲ ፅቡቕ ኣነ ነገር ዝደልዮ ነገር ካ እንታይ ይመስለካ? ወይ ከረዳእካ ኣለኒ ወይ ከተረዳእኒ ኣለካ። ሓቀይ? ሕጂ እቲ መስመር ከዓ ኣብኡ እዩ ዘሎ፣ እቲ ቀንዲ መቐረት ዘለዎ። ምናልባት ህዝቢ ኢና ንብል ዘለና፣ ህዝቢ መራሒ ናይ ህዝቢ መንግስቲ እዩ። ሓቀይ? ሕጂ ህዝቢ ዝደልዮ እንታይ እዩ? ህዝቢ ኩሉ ግዜ ኣብ ትሕቲ መንግስቲ እዩ። ያኒ ህዝቢ ኣብ ትሕቲ መንግስቲ እዩ። እዚ ኩልና ንሰማምዓሉ ሓቂ ይመስለኒ፣ ንስኻ እውን ትሰማምዓሉ ኢኻ። ሕጂ ኩሉ ሻዕ ናይቲ ሃገር ዓቃቢ ሕጊ ይኹን ዓቃቢ ሰላም ይኹን ወይ እውን ንምዕባለን ንብልፅግናን ይኹን ኩሉ ግዜ ነቲ ህዝቢ ዝመርሕ መንግስቲ እዩ። ምናልባት መንግስቲ ስርሑ ንፈልጦ ኢና። መንግስቲ ስራሕኻ እንታይ እዩ? ኩሉ ግዜ ነቲ ህዝቢ ኢድን ጓንትን ኮይኑ እንተዘይኮይኑ፣ እቲ መንግስቲ በይኑ መንግስቲ ሃገር ከቕውም ኣይክእል፣ ሃገር ናፅነት ከምፅእ ኣይክእል፣ ሃገር ከውሕስ ኣይክእል፣ ሃገር ክዕቅብ ኣይክእል፣ ሃገር ከልምዕ ኣይክእል፣ የለን። ሓቀይ? መንግስቲ ኤሪትራ ከዓ ካብ ህዝቢ ተነፂሉ እዩ ዝነብር እንድሕር ትብሎ ኮንካ፣ ህዝቢ ኤሪትራን መንግስቲ ኤሪትራን ሓደ ኣካል ተዝኸውን፣ ነዚ ዝሓለፈ ዝረኣኻያ ፀሊም ዘመን ክሰግሮ ከም ዘይክእል ሓደ ንፁር ነገር እዩ። ሓቀይ? ንፁር ነገር። ስለዚ ህዝብን መንግስትን ክትፈላልዮ፣ ምናልባት ስኻ ሕጂ ናይ ውልቅኻ ከምዚ እንተዝኾነልና ትብሎ ተዘይኮንካ፣ ህዝብን መንግስትን ኤርትራ ክልተ እዮም ክትብለኒ ከለኻ፣ ኮምፕሊትሊ እቲ ሓሳብ እንታይ ይመስለካ? ናብ ካልእ ገፁ ዘፅድፍ እዩ። ዋላ እውን ዝሰምዓካ እውን ኣይትረክብን። ኣብዚ መደብ እንተትህቦ 100 ንዓኻ ዝሰማምዓካ የለን። ህዝብን መንግስትን ኤርትራ ኩሉ ግዜ ክልተ ገፅ ኣብ ሓንቲ ሳንቲም እዩ። ከምኡ እንተዘይከውን ነዚ ኩሉ ዓርሞሸሽ ናይ ፀላኢ፣ ነዚ ኩሉ ዓርሞሸሽ ናይ ዓሎቕ ናይ ዓለም ክስዕር ኣይምኽኣለን መንግስቲ ኤርትራ። መንግስቲ ኤርትራ ጥራይ በይኑ ክስዕር ኣይክእልን። ህዝብን መንግስትን ግን ኢድን ጓንትን እዩ። ምናልባት ንስኻ ሕጂ ክትብሎ ጉድለት ኣሎ ትብሎ። እቲ ጉድለት ንስኻ ሕጂ መሚኻ ኣቕርቦ። ኣብዝን ኣብዝን ሲ ከምዚ ጉድለት ኣሎ ደኣ በል እምበር፣ ህዝብን መንግስትን በበይኑ እዩ እንድሕር ትብል ኮንካ ካልእ ሕቶ ከይመስል እሞ፣ እስኪ ጉድለት ትብሎ ንፅል ኣቢልካ። ኦኬ፣ ሕጂ ደሓን እቲ ጉድለት ዝብለካ ሕጂ ብፍላይ ኣብዚ ሕጂ ግዜ ዘለና እቲ ጉድለት ክብሎ ዝኽእል ኣነ፣ ንኣብነት ሕጂ ኣብዚ ናይ ዝሓለፈ ናይ 18 ዓመት፣ 19 ዓመት እቲ ህዝብን እቲ መንግስትን ንጉዳይ ዶብ ዝምልከት በቃ ብፅንዓት ጉዳይ ዶብና ከይተሓንፀፀልና፣ ኣብ ንኸዶ ንዝንብሎ ሓሳብ ወይ ከዓ ንውስኖ ዝኾነ ይኹን ውሳነ የለን ኢሉ እቲ መንግስቲ ይኹን እቲ ህዝቢ ይኹን ሓንቲ ኣካል ኮይኑ በቃ ሽግርን ፀገምን ተፃዊሩ ሓሊፉ። ተረዲኻኒ? ሕጂ ኣብዚ ዝመፀ ሓድሽ ነገር ከዓ ተፈጢሩ፣ ልክዕ እቲ ጉዳይ መዕለቢ ተገይርዎ፣ ዶብኩም ወይ ከዓ ዘድልየኩም መሬት ክትወስዱ ትኽእሉ ኢኹም ዝብል መንግስቲ ኢትዮጵያ ሓሳብ ምስ መፀ፣ ኣብዚ ጉዳይ እዚ ግን እቲ መንግስቲ ምስቲ ክልቲኦም መንግስታት እዮም ተሰማሚዖም እንታይ ክኸውን ከም ዘለዎ እምበር፣ እቲ ህዝቢ ከምዝን ከምዝን ዝገበርካ ጅግና ህዝቢ ኤርትራ፣ ከምዝን ከምዝን ወዲእና ኣለና፣ ከምዝን ከምዝን ከዓ በፂሑ ኣሎ ጉዳይ ዝብል ወላ ሓንቲ ሓሳባት ኣይተነግሮን። በቃ ኣብኡ ከላ ጉዳይ ዶብ ኢትዮጵያ ውሰዱ ኢላትና ኣላ። ንሕና ከዓ ምስ መንግስቲ ኢትዮጵያ ኣዕሚቑና ክንዝቲ ልኡኻት ሰዲድና ኣለና። ተወዲኣ። ካብኡ እኒኦ ወላ ሓንቲ ዝመፆ ዝርዝር ሓሳብ የለን። እንታይ ይግበር እዩ? እንታይ ተሓንፂፁ ኣሎ? እቲ ህዝቢ ወላ ሓንቲ ኣይፈልጥን። ተረዲኻኒ? ብኸመይ ይረዳድኡ ኣለዉ? ወላ ሓንቲ ኣይፈልጥን። ተፀቢዩ እውን ወላ ሓንቲ በቃ ሕጂ ስቕ ኢሉ ነቲ ናይ ዶብ ጉዳይ ስቕ ኢሉ ይኸይድ ኣሎ። ወላ ሓንቲ እቲ ህዝቢ ወላ ሓንቲ ዝተነገሮ ነገር የለን፣ ዝፈልጦ ጉዳይ የለን። ሕራይ፣ ከም ሕቶ ኣቕሪብካያ ዘለኻ ጉዳይ ዶብሲ ብሰፊሑ ኣይተገልፀሉን ንህዝብና። ሓንቲ ሕቶ ሓቲትካኒ ኣለኻ። ካልእ? ካልእ ዋላ እቲ ናይ ስምምዓት ናይ ዓሰብ ወደብ ዓሰብ ከዓ ኢትዮጵያ ክትጥቀም ምዃና፣ በየናይ መልክዕ ከም ትጥቀም፣ እንታይ እያ ክትገብር፣ እንታይ እያ ብክፍሊት ድያ ብጥርሑ ድያ ህያብ ድያ ተዋሂባ ብጥርሑ ድያ ክትጥቀም፣ ወላ ሓንቲ ዝፈልጦ ጉዳይ የብሉን እቲ ህዝቢ። ኣብዚ ጉዳይ እዚ በቃ ተዋሂባ ኢትዮጵያ ክትጥቀመሉ ምዃና፣ ንክንደይ ዓመት ፈሪማ ኢኻ ክትጥቀመሉ ወላ ሓንቲ ኣይፈልጥን። እቲ መንግስቲ ጥራይ እዩ ዝፈልጦ። ስለዚ ህዝቢ ሲ ምስቲ መንግስቲ ሓደ ኣካል ኮይኑ እዚ ኩሉ ሽግርን ፀበባን ሰጊሩስ ስለምንታይ እዩ ዘይንገሮ? ስለምንታይ ናፃ ዝኾነ ሓበሬታ ዘይወሃብ? ክንድዚ ዓመት ኢትዮጵያ ፈሪማ ክትጥቀም እያ፣ ብክንድዚ ገንዘብ ኣታዊ ብወደብ ዓሰብ ንኤርትራ ክርከብ እዩ ኢልካ ስለምንታይ ዘይንገር? በቃ እቲ ህዝቢ ወላ ሓንቲ ብድፉን ወበቆሎ ጥራይ እቲ ሓሳብ ኢትዮጵያ ከም ትጥቀም ጥራይ እዩ። ነጊርካ ኣለኻ። ንሳ እውን ከም ሕቶ ብዛዕባ ወደብ ዓሰብ ኣጠቓቕማ እዚ እውን ንህዝቢ ኣይተሓበሮን። ካልእ? ይኣኽለኒ ሕጂ። ኦኬ። ቴንክ ዩ ተስፋይ ገብረ እግዚኣብሄር፣ የመስግነካ። ኣብ ናይ መወዳእታ እየ ክምልሰልኩም ንኩላኹም ደሚረ ማለት እዩ። ቴንክ ዩ። ኦኬ፣ ኦኬ። የቐንየለይ። ሓራይ። ኦኬ። ሞባእ ንፈታዊኡ፣ ሞባእ ንፈታዊኡ፣ ሞባእ ንፈታዊኡ። መርሓባ ኢሉካ። መርሓባ ሞባእ፣ ከመይ ኣምሲኻ? ከመይ ተምሲ? ደሓን ዶ? ከመይ ኩሉ ህይወት? ኩሉ ሰላም እዩ ሓቢበይ፣ ኩሉ ሰላም እዩ። ከመይ ኣምሲኻ? ኩሉ ሰላም ድዩ? ክብሪ ንኣምላኽ ብዘይ ቃል ዓለም። ሕራይ፣ ትከታተለና ኣለኻ መስለና፣ ኣብ መደብ ኢና ዘለና። እወ፣ ቁሩብ ተኸታቲለ ርእየ ኣለኹ። እንታይ ትብለኒ ሕራይ? ድሌትካ ነፃ፣ ከመይ ሓሳብ ዘለኩም ሕራይ። ገለገለ ትብለ? እወ። እወ ሄኖካ፣ እንታይ ክብል ደሊ መሲልካ? እቲ ኤርትራዊ ሲ ኣብ ደገ ዘለኹን ኣብ ውሽጢ ዘለኹን ኤርትራውነቱ ካብ ውሽጡ ካብ ልቡ ዝነቕነቕ ስምዒት ዝነቕነቕ ፍቕሪ ዘይብሉ ዋላ ሓደ ከጠራጥር ዝኽእል ኤርትራዊ የለን ድዩ? ግን ቁሩብካ ከም እንታይ ካብ ብሱል ጥረ ዝበሃል ምሳሎ ኣብቲ ከም ድደ ጉራምራ ዝበሃል ኩሉ ኤርትራዊ ሙሉእ ሙሉእ ብምሉኡ ሓደ ዓይነት ኣተሓሳስባ ሓደ ዓይነት ፅንዓት ኣለዎ ከዓ ክትብል ስለ ዘይትኽእልስ ኣሎ ብዙሕ ነገር ንሪኦ፣ ብዙሕ ነገር ዝተምሃርናዮ ካብዚ ደገ ዘሎ፣ ብፍላይ ደገ ዘሎ፣ ውሽጢ ዘሎ እኳ ይኽፋኣዮ ይጥዓሞ ሓቂ ዘረባ፣ እቲ ውሽጢ ዘሎ እንዲ ዝግምግሞ፣ ኣብ ደገ ዘሎ ግን ብዙሕ ነገር ተጋማጊምና ኢና። ሕማቕ ዘበንሲ እዩ ዝበሃል፣ ከተዓዛዝብ እምበር ክቐትል ኣይመፅእን እዩ ዝበሃል ኣሎ። እወ። ሕጂ እዞም ዳሕረዎት ጀነሬሽን ኣነ ካብ ዘርከብኩሉ ቀንዲ ኣብዛ ናይ ሕጂ መወዳእታ ኢና ተዓዛዚብና። እቲ ቅድሜና ዝነበሩ ኣቦታትና ወይ ኣሕዋትና ከዓኒ ጽቡቅ ገይሮም ክፋለጡ እዮም። ሕጂ ኣነ ኣሕዋትና ዝፋለጡ ኣብ ግዜ ናጽነት ንምምጻእ ከምዚ ካብዞም ሓያላት መራሕትና ኹን እውን ኣሕዋትና ዝሰማዕኩ ዘረባ እቲ ሓደ ነገር እንዳጸንሐ መንገዲ ይኹን ገለ ዓይነት ጉዕዞ እንዳተረረ እንዳተረረ ተኸይዱ እቲ ተሪር ሰብን እቲ ጽኑዕ ሰብን ዝኸዶ ምሽ? ሕጂ ኣብኡ ናብቲ ናጽነት ንምምጻእ እቲ ሽግር እንዳመረረ እንዳተረረ ክኸይድ ከሎ ከም ዝበልኩኻ ካብ ብስል ጥረ ኤርትራዊ ኮይኑ ጸኒሑ ሸተት ሸተት ኢሉ ልኽብጥ ዝበለ ሰብ መዓት እቶም ልዕልና ዝፈልጡ ጽቡቅ ገይሮም ፋለጡ እዮም፣ ፋለጡ ይመላለጡ። ንሕና ከዓ ኣብዛ ሕጂ ዘርከብ ኩላሲ ኢትዮጵያ ስለ ዝነገሰት፣ ኢትዮጵያ ስለ ጎብለ ዝኾነት፣ ምስ ኢትዮጵያ ኮይኑ ናታን ዘይናታን ንኤርትራ ሓንቲ ገለገለናስ ወረ ሓቂ ክንዛረብ ሲ ንኤርትራ ሲ ጀካ ሓንቲ ከተማ ካልእ ሲ ንፈልጥ ሰባት ኣለና። ኣብ ልዕሊ መንግስቲ ጠብሎቕ ኢልና በቃ ልዕሊ ዓቕምና ንዛረብ ሰብ ኣለና። እዚ ወዲ ሕጂ ሓቂ ዘረባ ፅቡቕ ሓልዮትን ኣረኣእዩን ይመስል። እዚ ክሓተካ ፀንሕ ብዛዕባ ዓበ ሰብ ዶ ብዛዕባ እዚ ባድመ ዶ ገለ ክብል ፀንሐ። ግን ቁሩብ ተፍልጦኻ ሓልዮትን ድሕሪ ኣብ ህዝብኻን ኣብ ሃገርካ እንተኮይኑ ሃልይካስ ምስ ዝጠዓመካ እንታይ ክጥዕመካ ብኢድካ ክዝሕለካ ብኢድካ ክውዕየካ ከዓ ብማንካ ክኸውን የብሉን። እንድሕር ንህዝብኻን ሃገርካን ሓልዮት ሃልይካ ኣብታ ሽግራን ኣብታ ፀበባኣን ንካልእ ሰብ የሕሊፈ ኣይህብን እየ። ሕራይ ፅቡቕ ኣብ ኣተሓትት እውን ኣብቲ ትሕትና ገይሩ ብፅቡቕ ድልየት ዓይነት ኣተሓትታ ምሕታት እኳ ሕጂ ብጣዕሚ ደስ ይብለካ። እቲ ዝብል ኣነ ግን እንድሕር ኣኒ ሓልዮት ናይ ሃገርካ ኣሕሊፈ ይህብን እየ ንህዝበይ እንትብል ተኾንካ ሲ ባዕልኻ ንባዕልኻ ትነቓቕፍ ድሌትካ ትበሃል ዋላ ሓደ ዘሰክፍ ኤርትራዊ የብልናን። እዚ ኩሉ ናትካን ዘይናትካን እንዳሃብካ ሲልካ መዓት ተጠዊኻ ብስምዒታዊ ገለ ነገር ስለ ዝሰኣንካ ወይ ገለ ነገር ስለ ዝሃረመካ መምህርካ ገለ ስለ ዝኾንካ ካብቲ ዓዲ ወፂኻስ ዘይትፈልጦ ልዕሊ ዓቕምካ ነታ ሃገር ናታን ዘይናታን ክትህባ ዝሓለፈ ክንደይ ተገማጊምና ከም ዝበልኩኻ ሲ በዓል ክስቶ በዓል ክስቶ ኢልና ፀብፂብካ ዝውዳእ ኣይኮነን። ሕጂ ኣብ መወዳእታ ምንቲ ንኻልእ ዕድል ክንህብ እንታይ ክብለካ ደልየ ነገ ኩሉ ባዕልኻ ትዝርዝሮን ትገልፆን ፅቡቕ ኢንፎርሜሽን ትህብ ዘለኻ ሰብ እንዲኻ ክላበወካ ዝደሊ። ተጋሩ ብምዃኖም ጎረቤትና ኮይኖም ትሕቴና ስለ ዝኾኑ ወይ ከዓኒ እንታይ ዝበሃል ምንዓቕ ብዓይነቱ ኣይኮናን ንፀልኦም። ጎረቤትና እኮ ሱዳን ኣለዉ እኮ፣ ጅቡቲ፣ ካልእ ካልእ እኮ ኩሎም ጎረቤትና ጥራይ ትግራይ እኮ ኣይኮኑን። ብባህልን ብቋንቋን ብኩሉ ነገራትን ፅቡቅ ጌርና ንፋለጥ ካብ ኣናባ ግን ንሳቶም እዩ። ስለዚ ንሳቶም ስለ ንፋለጥ ንሳቶም ስለ ንቀራረብን ከዓኒ ሰብ ብፈላጢ እዩ ገይሩ ስለ ዝኣትወካ ፅቡቅ ገይሮም ኣብ ልዕሌና ዝገበርዎ ሃስያ፣ ኣብ ልዕሌና ዝሓልምዎ ሕልሚ፣ ኣብ ልዕሌና ዝሓልምዎ ራእሲ እንታይ መዘርዚርካ ዝውዳእ ኣይኮነን። ኩሉ ነፍሲ ወከፍ ኤርትራዊ እንድሕር ኣብ ልዕሊ ኤርትራን ኣብ ልዕሊ ትግራይን ኣፍልጦ ኣለኒ ዝብል እንተኮይኑ ፅቡቅ ጌርካ ግድን ክዝርዝረሎም በብሓደ ኣይደልን። ስለዚ ኣብቲ ጎረቤትና ኣብቶም ቋንቋናን ባህልናን ኣሕዋትና ኢልና ንኣምኖ ዋላ ምሳና ዓብዩ ኤርትራዊ ኮይኑ እውን ትግራይ ውሉድ ተሃልይዎ ሲ እንታይ ዓይነት እዩ ዝምነ ናይ ኤርትራዊ ኣብዚ ሽግር ስለ ዝተወድአ ሓቀኛ ፍቅሪ ኣለና ኢልና ሙሉእ ልብና ሂብና ክንተዓሻሸ የብልናን። ፅልእ ስለ ዝመፀ ከዓኒ በቃ ንሳቶም እዮም ግዜኦም ዘላልና ግዜና ግልብጥ ኢልና ምስኣቶም ሃገርና ሓሊፍና ክንህብ የብልናን። እዚ ሕጂ ግን ኣብ መወዳእታ በፂሕና ስለ ዘለና ሲ ምክብባርና ኣብ ቦትኡ፣ ምፍቃርና ኣብ ቦትኡ፣ እቲ ኩሉ ምትሕብባርና ምትሕግጋዝና እውን ኣብ ቦትኡ። ብዛዕባ ሓደ ካብ ትግራይ ዝውለድ ወይ ከዓኒ ትግራይ ሙሉእ ሙሉእ ዝኾነ ኣብ ልዕሊ ኤርትራዊ ዘለዎ ጣልቃ ኣብ ልዕሊ ኤርትራ ዘለዎ ኣረኣእያ ግን ጥንቃቐስ የድልየና መስለኒ። ኤኒወይ ኣይትሓተለይ። ቴንክ ዩ፣ ኣዝየ የመስግነካ። እቲ ግዜ ንኻልእ ዕድል ክንህቦም። ክትሓተኒ ዶ ሓንቲ ምንቲ ከብለልካ? ክትሓተኒ ደስ ይብለኒ። ምክንያቱ እስካ ብናተይ ኣረኣእያ ጥራይ ተኮይኑስ ከምዚ ከብለካ ብዙሕ ከይብለካ። ኖ፣ ዋላ ሓንቲ ኣነ ድሓተ ይብለን። ርእይቶ ናፅኩም ጥራይ ኣፍስሱ። ትሓተኒ ተለካ ክትሓተኒ ትኽእል ኢኻ። ርእይቶ ተለካ እውን ርእይቶ ኣፍሲስካ ኣለኻ። ኣነ ኣዝየ የመስግነካ ሞባእ። ቴንክ ዩ፣ የቐኒለይ። ንኻልእ ግዜ እውን ክንህብ ዕድል። የመስግነካ። ኖ፣ ፀገም የለን። ብጣዕሚ እየ እምበር ኣነ ዘመስግነካ ነበር። ቴንክ ዩ ሓቢቢ፣ ቴንክ ዩ። ኦራይት። ራይ። በዓል ሓንቲ በትሪ፣ በዓል ሓንቲ በትሪ ዘውዲ ገብረ ኣምላኽ። ዘውዲ ገብረ ኣምላኽ። ዘውዲ ገብረ ኣምላኽ። ዘውዲ ገብረ ኣምላኽ እድውለልኪ ኣለኹ፣ ኣልዕልኒ። ሃሎ ዘውዲ። መርሓባ ሄኖካ። ከመይ ኣምሲኺ ዘውዲ? በዓል ሓደ በትሪ ከመይ ቀኒኻ? ደሓን እየ፣ በዓል ሓንቲ በትሪ ንሃለ ከምዚ ትሪእና ኣነ ደኣ ጥዕመኒ። ደሓን ደሓን፣ ጽቡቕ ኣለኻ፣ ወሪኤካ ኣለኹ። ራይ፣ ብጸይቲ ዘውዲ እንታይ ትብልና? ኣብዚ ናይ ሎሚ ምሸት ኣርእስቲ እንታይ ትብልና? እንከዳን ሰላም እስኪ ቁሩብ ስብሕብሕ ኢልካ ኣለኻ። ዋ፣ ሎሚ ዳ ጮማ እንዲ ድብላዕ ዘሎ በይ ኣለኺ እስኺ። ስጋዕ ሰዓት 5 ኮይና ንድቅስ ዘለና። ግርም፣ ግርም። ሕራይ በሊ፣ እንታይ ንበል ኣብዚ ኣርእስትና እስኪ ስፍሕ ድበለ ትብትብ ኣብልዮ። ሕራይ፣ ኣነ እኳ እንታይ ዝብሎ ኣለኒ ብዛዕባ እዚ መደባት ኩሉ ግዜ ዝቐርብ ኣርእስታት ይኹን እቲ ዝዝረብ ዘረባታት ይኹን ኣዝዩ ኣገዳስን መሃርን እዩ፣ እዋናውን እዩ ከዓ ልዕሊ ኩሉ። እሱ እቲ ቀንዲ ኣገዳሲ። ሕጂ ኣነ ግን ዝብል፣ ንህዝቢ ኤርትራ ሲ ዋላ ሓንቲ ነገር ከም ዘይፈልጥ፣ ኣብ ጉዳይ ሃገሩ ከም ዘይምልከቶ፣ ደንቆሮ ህዝቢ ከም ምዃኑ ጌርካ ምዝራብ፣ ዋ፣ ካብዚኣ ትዓቢ ገበን የላን። ኣነስ ብገበን እየ ዝጥምታ ከማን። ምኽንያቱ ሲ መዓልታዊ ኣብ ቲቪ ኤረይ ንሰምዕ እንድሕር ኮይንና፣ ህዝቢ ኤርትራስ ኣብ ዝኾነ ይኹን ኩርናዓት ናይ ሃገሩ፣ ኣብ ፖለቲካዊ መዳይ ድዩ፣ ኣብ ቁጠባዊ መዳይ ድዩ፣ ኣብ ፍርዳዊ መዳይ ድዩ፣ ኣብ ገለ ኩሉ ግዜ ኣኼባታት ክግበርን ክሳተፍን ብዛዕባ ናይ ጉዳይ ናይ ሃገሩ ክዛረብ ክካታዕ ኢና ንሰምዕ። ህዝቢ ኤርትራስ ብዛዕባ ሃገሩ ዘይግደስን ዘይሓስብን ዘይፈልጥን ነይሩ እንተዝኸውን፣ እዛ ሕጂ ኤርትራ ኢልና ንዛረበላ ዘለና ሃገር እውን ክትህሉ ጨሪሳ ኣይትኽእልን እያ ነይራ። ስለዚ ዋንነት ናይ ሓንቲ ሃገር ህዝቢ እዩ። ኩሉ ህዝቢ ኤርትራ ከዓ ዋና ናይ ሃገሩ እዩ። ሕጂ ብከምዚ ዓይነት መንገዲ ክንሪኦ ክንክእል ኣለና መስለኒ። ንህዝቢ ምቁንጻብን ንህዝቢ ምንዓቕን ህዝቢ ከም ዘይፈልጥ ጌርካ ምዝራብን ህዝቢ ደንቆሮ ጌርካ ምውሳዱ ግን፣ ዋ፣ ካብቲ እንደ ኣነ ኤርትራዊ ዶ ከብለካ እውን ዘይክእል ነገራት እየ ዝብል። ምክንያቱ ከም ኤርትራዊ ነፃ ኮይኑ ብዛዕባ ሃገሩ ዝዛረብን ብዛዕባ ሃገሩ ዝማጎትን ብዛዕባ ሃገሩ ዝካትዕን ብዛዕባ ምዕባለ ናይ ሃገሩ ክግበር ዘለዎን ዝዛረብን ህዝቢ ሲ የለን። ህዝባዊ ግንባር መጀመርያ ዝገበራ እንታይ እያ? ኣብ ሙሉእ ኤርትራ ቤት ትምህርትታት ዘርጊሑ። ምክንያቱ ኩሉ ህዝቢ ክመሃር ስለ ዘለዎ፣ ኩሉ ህዝቢ ክፈልጥ ስለ ዘለዎ፣ መሃይምነት ምጥፋእ ጥራይ ዘይኮነ እንኮላይ ኩሉ ፖለቲካዊ ንቕሓቱ ክብ ኣቢሉ ብከባቢ ምምሕዳር ደረጃ ኣብ ዝተሓተ ህዝቢ ባዕሉ ኣመሓደርቱ መሪፁ ክመሓደርን ክነባበርን ዝገብር ዘሎ መንግስቲ እዩ፣ ኖ፣ ስርዓት እዩ። ሕጂ እቲ ዝተሓተ ደረጃ ናይቲ ሕብረተሰብ ዝበሃል፣ እቲ ዘይተማህረ ዝበሃል ኣካል ናይቲ ሕብረተሰብ እውን ብዛዕባ ኣብ ኤርትራ እንታይ ይግበር ኣሎ፣ እንታይ ይስራሕ ኣሎ፣ ብኸመይና መንገዲ ንኸይድ ኣለና ዘይፈልጥ ህዝቢ ኤርትራ ኣብ ውሽጢ ኤርትራ ሲ የለን። ሕጂ ነዚ ክቡር ህዝቢ እዚ ምንእኣስ፣ ነዚ ክቡር ህዝቢ እዚ ምንዓቕ፣ ነዚ ክቡር ህዝቢ እዚ ከም ደንቆሮ ጌርካ ምውሳድ ግን ንነፍስኻ፣ ዋ፣ ክትሓስበሉ ዝግባኣካ ነገራት ኣሎ ይብል ኣነ። መንግስትን ህዝብን ሓደ ኣካል እዮም ኣብ ኤርትራ። ክልቲኦም ነጣጢልካ ክረኣዩ ዘይክእሉ እዮም። ካብ ህዝቢ ኤርትራ ተኸዊሉ ዝኸይድ ብሕቡእ ወይ ብስቱር ዝግበር መንግስቲ ዝገበሮ ስርሓት እንታይ ኣሎ? እስከ እዚኣ ኣላ ትበሃል። ኩሉ ግዜ ብወግዒ እዩ ዝግለጽ። መግለጺታት ብወግዒ ይወሃብ። ንሰምዖ ዲና ኣይንሰምዖን፣ ንከታተሎ ዲና ኣይንከታተሎን፣ ቀንዲ ንሱ እዩ ኣገዳሲ። ምስጢር ዝበሃል ካብ ህዝቢ ተሓቢኡ ዝኸይድ ነገር ዋላ ሓንቲ የለን። ግን ክንፈልጦ ዝግብኣና ውሽጣዊ ምስጢራት ናይ መንግስቲ ብምንም ተኣምር ኣይወጽእን እዩ። ሕጂ እውን ንሕና ግን ሕሉፍ ንቕሓት ድዩ፣ ሕሉፍ ተገዳስነት ኣብ ልዕሊ ሃገርና ስለ ዘለና ድዩ፣ ሕሉፍ ሓልዮት ብዛዕባ ህዝብናን ብዛዕባ ሃገርናን ክንፈልጥ ስለ ዘድልየና፣ ኩሉ ውሽጣዊ ምስጢራት ናይ መንግስቲ ክንፈልጦ ኣለና ንብል። ኣበየናይ ሃገር ስለ ዝተገብረ ኢና ንሕና ውሽጣዊ ምስጢር ናይ መንግስቲ ንፈልጥ? ኣብዘን ንቕመጠን ዘለና ሃገራት ንገዛእ ርእሰን እቲ ውሽጣዊ ምስጢራት ናይቲ መንግስቶም ንፈልጦ ዲና? ብዘይካቶም ብላዕሊ ላዕሊ ዝካየድ ምምሕዳራት ካልእ ውሽጣዊ ምስጢራት ኣሕሊፋ ትህብ ሃገር እንድሕር ኣልያ ኮይና የላን ማለት እዩ። እታ ሃገር ምስጢራት ናይ መንግስቲ ዘካይዶ ኩሉ ግዜ ተዓቂቡ እዩ ዝኸይድ። ኩሉ ከዓ ብሕጋዊ መንገዲ እዩ ከዓ ዝኸይድ። ብዘይ ሕጋዊ መንገዲ ዝኸይድ ነገር የለን። ንስኻ ግን ልዕሊ መንግስቲ ኮይንካ ኩሉ ምስጢራት ዝግበር ዘሎ ውሽጥን ውሻጥን ክፈልጦ ኣለኒ ክትብል መሰል እውን የብልካን። መሰል ዝበሃል ነገር እውን የለን። እቲ ክንፈልጦ ዝግባኣና ይንገረና ኣሎ። ቲቪ ኤረይ ንከታተል ተሊና፣ ኣብ ሓዳስ ኤርትራ ንከታተል ተሊና፣ ኣብ ጋዜጣ ሓዳስ ኤርትራ ይወፅእ ኣሎ። መዓልታዊ ኩሉ ግዜ ይግለፅን ይወፅእን እንታይ ንጥፈታት ይግበር ከም ዘሎ፣ ፖለቲካዊ ይኹን ቁጠባዊ ጉዳያት ይኹን ኣብ ካልእ መዳያት ይኹን ህዝቢ ኤርትራ ንገዛእ ርእሱ ኣብ ውሽጢ ሃገሩ ዘካይዶ ዘሎ ንጥፈታት ብግሁድ ብቕሉዕ ይንገር ስለ ዘሎ እዚ ጥራይ ኢና ክንፈልጥ ዘለና። ኪኖ እዚ ግን ንዓና ዘይምልከተና ጉዳያት ኣብ ውሽጢ ኣቲና ዓሰብ ከመይ ገይሩ መሓደር ኣሎ፣ ከመይ ክኸውን ኢና ወደባት ጉዳይ እንታይ ይምልከተካ ንስኻ? መን ኢኻ ንስኻ ከምኡ ኢልካ ትሓትት ዘለኻ? እንታይ ይምልከተካ? ንዕኡ ዝምልከቶ ኣካል ናይቲ መንግስቲ ኣሎ። ኣካል ናይቲ መንግስቲ ዲኻ ንስኻ? ንገዛእ ርእስኻ ኣበየናይ ሃገር ምስ ተገብረ ኢና በብሓንቲ ኩሉ ውሽጣዊ ምስጢራት ክንፈልጥ ኣለና? ምሕደራታት ዝበሃል ኣበይ ሃገር ምስ ተገብረ እዩ ብኣና ዝጅመር? እዚ ሕሉፍ ዲሞክራሲ ክትከውን ምፍታን ንገዛእ ርእሱ ወይ ከዓ ሕሉፍ ነገራት ክትገብር ክትዛረብ ምፍታን። ንሕና እኮ ኩልና ፀገም ቀንዲ ኮይኑ ዘሎ በዓል ሓደ በትሪ እንታይ መሲልካ? ኩልና ፖለቲከኛታት ኮይንና፣ ኩልና ብኩልኣና ፖለቲከኛታት ኮይንና ኤርትራውያን ኩልና ዝሰምዕ የለን። ብጀካ ክዛረብ ዝደሊ ናይ ዘረባ ሰባት ጥራይ ኮይንና ኩልና ክንዛረብ ንደሊ እምበር ፅን ኢልና ክንሰምዕ ኣይንፍትን ኢና ዘለና። ፅን ኢልና ንሰምዕ እንተ ደኣ ኮይንና ካብዛ መዓልታዊ ብቲቪ ኤረይ ዝመሓላለፍ ዘሎ ዜናታት ክንደይ ክንምሃር ምኽኣልና። ፅን ኢልና ንሰምዕ እንተ ኮይንና ካብዚ ንስኹም ለለ ክትብልዎ ዓንገረር ክትብሉ ትውዕልዎ ዘለኹም ፅን ኢልና ንሰምዕ ነርና ተንኸውን ክንደይ ነገር ክንምሃር ምኽኣልና ነርና። ንሕና ግን ናይ ምስማዕ ተኽእሎና ኣዝዩ ድኹም ዝኾነ ሰባት ካብ ክንሰምዕ ክንዛረብ ንፈቱ ዘየለ ፖለቲካዊ ትንተናታት ኣምፂእና ክንትንትን ንህቅን ኩልና ፖለቲከኛታት ስለ ዝገበረና መንግስቲ ኤርትራ እዚ ናይ ገዛእ ርእሱ ከማን ሳዕቤናት ኣምፂኡ ኣሎ። ነፍሲ ወከፍ ሰብ ፖለቲካዊ ኮይኑ ክትንትን ጥራይ ኢኻ ትረኽቦ። ሕጂ ኣብ ዘይከውን ትንተናታት ከውድቐካ ስለ ዝኽእል እቲ ናይ ምስማዕ ክእለትና፣ እቲ ናይ ምስማዕ ክእለትና ብዝለዓለ ንዑ ኢና ከነማዕብሎ ዝግባኣና። እንታይ ዝግበር ኣሎ? ክትዛረብ ጥራይ የብልካን፣ ክትሰምዕ እውን ኣለካ። ኣብ ሃገርካ ዝግበር ዘሎ፣ ኣብ ከባቢ ናይ ሃገርካ ዝግበር ዘሎ፣ ካብ ሃገርካ ወፃኢ ዝግበር ዘሎ፣ ኣብ ዓለም እንታይ ይግበር ኣሎ፣ ኣበይ ገፅና ኢና ንኸይድ ዘለና ንሕና? ምስ ብሰፊሑ ፅን ኢልካ እንድሕር ክትሰምዕ ክኢልካ ብዙሕ ነገራት ክትምሃር ትኽእል ኢኻ። ምዝራብ ጥራይ ግን ፋይዳ ስለ ዘይብሉ እንታይ ይግበር ኣሎ ኣብ ባይታ ብግብሪ ርኢኻ ኣዛሚድካ ጥራይ ኢኻ ንነገራት ክትትንትኖም ዝግብኣካ። ካብ ተዛረብቲ ሰማዕቲ ኮይንና፣ ተምሃርቲ ኮይንና፣ ንትምህርቲ እውን ድልዋት ኮይንና ንክንከይድ ኣነ ዝሓሸ ነዚ ንስኹም ለለይ ትብልሉ ዘለኹም በብሓደ ፅን ኢልና እንድሕር ሰሚዕና ካብኡ ዝዓቢ ትምህርቲ የለን እሞ ውሽጣዊ ምስጢራት ናይ መንግስቲ ዘይተነግረኒ ኢልካ ምዝራብ ግን መን ኢኻ ንስኻ ዝንገረካ? ሎሚ ይንገረካ፣ ፅባሕ ድሕሪ ፅባሕ ኣይንገረካ። ኣካላት ናይቲ መንግስቲ ዘካይድዎ ዘሎ ውሽጣዊ ምስጢር እውን ተነጊሩ ኣይፈልጥን እዩ። ብኣና እውን ክጅመር ስለ ዘይክእል እቶም ዝምልከቶም ጉዳያት ከዓ ነቲ ጉዳይ ሒዞሞ ስለ ዘለዉ እቲ ጉዳይ ከዓ ይካየድ ኣሎ። መጀመርያ ሓንቲ ክንፈልጣ ዘለና ንሕና ሃገር ኢና። ሃገር ክበሃል ከሎ፣ ሓደ ህዝቢ ክበሃል ከሎ ብሃገር ደረጃ ባንዴራና ኣብ ውድብ ሕቡራት ሃገራት ተንበልቢላ ኩለን ዓለማት ኣሚነናልና። ሃገር ከም ምዃንና ስለ ዝኣመናልና ነዚ ናይ ሳንክሽን ዝነበረ ልዕሌና እገዳ ኣልጊሱ ኣብዚ ናይ ሰላም ዘተ ዝግበር ዘሎ ኩለን ብሙልአን ተሳቲፈንኦ ብሙልአን ደገፍ ይህባ ኣለዋ። ዝተፈላለየ ዲፕሎማሲያዊ ዝምድናታት ምሳና ክገብራ ይጅምራ ኣለዋ ብዙሓት ሃገራት። ንሕና ሃገር ከም ምዃንና፣ ንሕና መንግስቲ ከም ምዃንና፣ መንግስቲ ከም ዘለና መጀመርያ ክንኣምን ክንክእል ኣለና። ሃገርን መንግስትን ከም ዘለካ ዘይትኣምን እንድሕር ኮይንካ ጥራይ ኢኻ ንስኻ ብእንተታት ጥራይ ክትዛረብ ትኸይድ ማለት እዩ። ብእንተታት ምዝራብ ከዓ ፋይዳ የብሉን። ኣብቲ ንስኻ ትመሓደረሉ ዘለኻ፣ ኣብቲ ንስኻ ዘለኻዮ ሃገር ከመይ ይኸይድ ኣሎ እቲ መንግስቲ ወይ እቲ ስርዓት ኢልካ እሞ ርኤ። ብዛዕባ መዓልታዊ ብዛዕባ ምሕደራ ወደባቶም ድዮም ዝዛረቡ? ብዛዕባ ምንታይ ክዛረቡ ውዕሉ ንሰምዖም ኣለና። ስለዚ ኣብ ዘይምልከተና ጉዳያት ክንኣቱ ሰማዕቲ ንኹን፣ ኩልና ፖለቲከኛታት ኣይንኹን። ሄኖክ በዓል ሓደ በትሪ ትፀገም በፂሖም እሞ ኣነ ዝብል ፅን ኢልና ንስማዕ። ኪኖዚኣ ዝብላ የብለይን እሞ ዕድል ዝሃብካኒ ክብረት ሃበለይ። ሕራይ ዋዕሮ በዓል ሓንቲ በትሪ ብስመይን ብስም ኩሎም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ብፅሓኺ ኣነ እውን የመስግን። የቐኒለይ። ክብረት ሃበለይ። Thank you. ብሩኽ ምሸት፣ ብሩኽ ብሩኽ ምሸት። ምሸት። መርሓባ። ሕራይ በብእብረ ክበኩም እየ። ተምሃይ ትብሉ ዘለኹም ዓቕሊ ግበሩ። ራህዋ ቀሺ ጓል ቀሺ። ሃሎ። ሃሎ፣ መርሓባ ጓል ቀሺ፣ ከመይ ኣምሲኺ? ከመይ ኣለኻ? ዋላ ከምዛ ትርእኒ ገፀይ ፍሕሽው ዝበለ፣ ሕጉስጉስ ዝበልኩ፣ ንምዕጉርጉር ዝበልኩ፣ ምሽ ትርእኒ ጥዒምኒ? ሎሚ ገፁ ዝጭውግ ርኢኻ? ገለ ዘለዎ ጥራሕ ናይ ገለ ዓሌት ዘለዎ እምበር፣ ቀንዲ ኤርትራዊ ሲ ከልቢ እንዳበይ ሽንካሓይ ዝኾነ እዩ። ነቲሕ ዝኾነ ጥራሕ ርኢኻ፣ ገፁ እስርስር ዘብል ርኢኻ፣ ገለ ነገር ዘላታ ጥራሕ እዩ። ሕራይ በሊ፣ ቀፅሊ። ሳጓይ ተብዝሒ፣ ምኽንያቱ መብራት እንተላ ከኩሉ እንዳሓዘት ብኡ ገይራ እንዳፀረፈና ኣዋሪድሃነ። ሕራይ ቀፅሊ በሊ። እዋ፣ ንዕኦም እንድዩ፣ ንዕኦም እኳ እቲ ናይ ሽንካሓይ፣ መኣስ ንኻልእ ኮይኑ። ሕራይ ቀፅሊ በሊ፣ ቀፅሊ በሊ፣ ሕራይ ጓል ቀሺ። ሕራይ፣ ዘውዲታ እንድያ ትብ ኣቢላቶ፣ እንኳዕ ደሓን መፀት፣ ጥዕም ደሃያ፣ እንኳዕ ሰማዕናያ። ኦኬ። ድሕሪያ ደኣ እሞ እንታይ ክንብል ግን? ባህ ክብለና፣ እቲ ዳስናሲ ቁሩብ ዝርግሕ ዝርግሕ ተበልና ኣለኻ እምበር፣ ኣይወ። ወዲኣተን ድያ እንታይ ድየ? ኣሃ፣ ኣሃ፣ ቀፅሊ ጥራይ። እወ፣ ሕጂ እንታይ ዲና ክንብል መሲሉካ? እቶም ካብ ኣምጭኦም ኣርሒቖም ዘይሓስቡ፣ ሽጉርቲ መቲሮም ዘይክእሉ እዮም። ይሄ ነጓ ብዛዕባ መንግስትን ብዛዕባ ሃገርን ዝዛረቡ፣ ያረድ ኣብቲ ውሽጢ ገዝኦም፣ ያረድ ንፈልጦም ፅቡቅ ጌርና እንታይ ዓይነት እዮም መሲሉካ? ንሕና ናይ ዕቁብ ኣይኮናን ንገብሮ ኣካይዳና፣ ኣካይዳ ኣባጎብየ መንግስትና ህዝብናን ሓደ ገፅ ሰልዲ ምዃኑ ክፈልጥ ኣለዎ። ቀዳምነት ዝኾነ ሰብ መሸቀጢ እዚኣሲ፣ ሓንካስ ዝሓሰበስ በዓል ፈረስ ናይ መልሶ ኮይኑ። እቶም ዓዲ ውዒል ሓለውቲ ግራት ኣድሪ ምዕረብ ፀሓይ ዝሰኣኑ ርኢኻ፣ ነዚ ዘረባታት ፍሒሶም ፍሒሶም ነቶም ኣብ ቀረባ ዘሎ ልቦም እንታይ ይብልዎም? እታ ባድመ ዘይተሓንፀፀት፣ እታ ባሕሪ ውዕል ዘይተገብረላ፣ እቲ ህዝቢ ከምዚ ኮይኑ ይብልዎም ኣሎ። ንሕና ባድመ ባድመ ኢና። ልዕሌና ኤርትራዊ ክኸውን ዝኽእል ኣብ ሰማይ ኮይኑ ይሕረስ ጥራሕ። እታ ባድመ ሲ ባድመና ኣሕዋትና ኮፍ ኢሎማ ነይሮም፣ 20 ዓመት ክሕልዋ ደሞም ዘፍሰሱላ ብዓፅሞም ገይሮም ዝሓለውዋ እታ ባድመ ናህና እያ። ንሳ ናህና ስለ ዝኾነት እዩ ከዓ፣ ቅድም ንረዳዳእ ክብል ከሎ እቲ ስርዓት ካብ ባድመ ውፁ ውዕል ኣብ ግብሪ ውዕልዎ ዝተባሃለ ምፍርራም ኣብ ግብሪ ንዚኣ ምስ ገበርኩማ ንፅብሒታ ህዝቢ ባዕሉ ክዕረቕ እዩ ኢሉ መንግስትና። ነዚኣ ሓሲዶም ነይሮም፣ ኣምላኽ ወሲድና፣ እታ ሓይጣትና ክትውዳእ ኢልና፣ እቲ ሰብኣይ ወሲድዎ እቲ ክፉእ ዝሓስበልና ዝነበረ ማለት እዩ። ብድሕሪኡ ዝመፁ ናቱ ተረፍ መረፍ ኣብኣ ኮይኖም ከዓኒ ስጋዕታ ምዕልቶም ተኣክል ከምዛ ንሪኣ ዘለና ከዓኒ ማይ ቢጣጦ ክገብርዋ ፀኒሖም እታ ጉዳይ። እዚ ዘሎ መንግስቲ ግን ተቐቢለያ። እታ ተቐቢለያ እኳ እያ ንዓና ፀጊማሃና ነይራ። እታ ተቐቢልናያ ኣለና፣ ብደይ ወዓል ሕደር ክንወፅእ ኢና ትብል ቃል ነዚኣ ጥራሕ ኢና ንፅበያ ነርና። ኦታ ንረዳዳእ ህዝቢ ንህዝቢ ዲያሎግ ንግበር ትብል ዘረባ ነዚኣ ኣጥፊኦም ተቐቢልናዮ ኣለና ብሙሉእ ኢሎም ኣብ ፓርላማ፣ ኣብ ውሽጢ ገዛ ኣይኮነን እዚ ዘረባ ዝተዘሪቡ፣ ኣብ ፓርላማ ዓለም ሙሉእ ኦተን ሓያላት ሃገራት ረግፀና ዝነበራ በዓል ኣሜሪካ ከዓ የውሃና ዝኾነ ነገር ክንሕግዝ ኢና፣ እንታይ ኣሎ ካባና ዘድሊ ኢለን ኦቲ ዝለዓለ ውድብ ሕቡራት ሃገራት ድየን ካልኦት ድየን ኢደን ኣንቢረናሉ ተቐቢለንኦ ንሓጎሰን ገሊፀን ብዓለም ተፈሊጡ እዩ ናይ ባድመ። ሕጂ ንድሕሪት ኣይንሓርስን ኢና፣ መሸቀጢ ኣይግበርዎ። እንታይ እያ ተደልያ ዘላ ደኣ? ኦታ ሽኻል በታ ውዕል ዝተባህለ ሽኻል ምትካል ማለት እኳ እታ ተቐቢልና ውዕል ኣርጌርስ ማለት እሳ እያ። ንስኻ ቅልጥፍ ኢልካ ጤል ኣይኮነን ንሕና ዝኒምና ዘለና። ርብዒ እኽሊ ከፊልካ ተውፃእ ንጤል ወይ ዋሕስ ጌርካ ተውፃእ። እዚ ግን መስዋእቲ ዝተኸፍሎ ብሕጊ ዝሕተቶ ስለምንታይ ከምኡ ገይሮም ዝሕተትሉ ጉዳይ ከም ዘሎ ክፈልጡ ኣለዎም። እቶም ተጋግዮም ሕጂ ክዛረቡ ኢሎም ዝወፁ ዘለዉ። እዚ መዓልቲ ሓሊና ኣብ 4 ወርሒ ደይመልአ ኢና ንዛረብ ዘለና። መንግስትና ስርሑ ስራሕ ኣሎ። ልዕሊ ጳጳስ ከተሌክ ክኸውን ዝኽእል የለን። ዳሓር ነዚ መንግስቲ እዚ ነዚ ህዝብን ክትፈሊልካ ከዓ ደይ ምሕሳብ። እዚ ህዝቢ እዚ ሳላ ፅንዓቱ ንወራር ኣብሺሉ፣ ሳላ ፅንዓቱ ከዓ ናይ ትማል ከዓኒ ንዓለም ዘዛረባ ንዝኮላይ ንዓለም ኣድሚልና ከዓኒ ኣብ ዝለዓለ በሪኽና ወፂና ከዓኒ ንዓለም ከዓ ኣርኢና ኣለና ስራሕና። እዚ መንግስቲ ክሕጉሶም ይግብኦም፣ የውሃና ክብሉ ይግብኦም። ከም ሰቦም ኣብቲ ዓዲ ዘለዉ ሰቦም እዮም። ግን እንታይ እያ መሲሉካ? እንታይ ክገብሩ ደልዩ ኣለዉ? እንታይ ገይሮም ፀሓይ ክዕርብዋ? እታ ናይ ባሕሪ እንታይ ይምልከቶም ብዛዕባ ባሕሪ እዞም ዝዛረቡ ዘለዉ? ድሕሪ ባሕሪ ትምልከቶም ኮይና እንኳዕ እገዳ ወረደ ኢሎም ተሓጒሶም ምሳኻ። ካልእ ድኸ እንታይ ኮይኑ ይተኣገድ ህዝቢ ኤርትራ ብሉ ነይሮም? ድሕሪ ባሕሪ ዝሕምሞም ኮይኑ እንታይ ኮይኖም ብኣፉ እተሓዙ ብሉ ነይሮም? እንታይ ኮይኖም ንመንእሰይ ብዝተፈላለየ መገዲ ገይሮም እናምሓቁ እናምሓቁ ከጥፍእዎ ሓሲቦም? እንታይ ኮይኖም ካብ ልብያ ዓድኻ ይትመለስ ኢሎሞ? ነታ ዓዲ፣ ነቲ ህዝቢ፣ ነታ ኣደ፣ ነቲ ወላዲ ይሓስብሉ ድሕሪ ኮይኖም ነቲ ኤርትራዊ ማለት እዩ። ስለምንታይ ናይ ዓሰብ ዘይተነገርና? መን ምስ ኮነ ክንገርከ? ወረግ ዕደ ነሳእኹም ኣይንነግረኩምኒ። ንሕና ንፈልጥ ኢና። ግን ጨበል ጨበል ምስ ናይ ብእውነት ሕጂ ኣነ ክብል ኣይእወደኩምኒ እዩ፣ ኣይምልከተኩምኒ፣ ባሕሪ ይምልከተኩም፣ ደብ ኣይምልከተኩም። እዚኣ ነቲ ኤርትራዊ ሓቀኛ ኣለኹኹ ዝበለ ከይደቀሰ ዝሓደረ መኪቱ፣ ከይደቀሰ ዝሓደረ ሃገር ዝሃንፅ ዘሎ፣ ከይደቀሰ ዝሓድር ንግንባር ገጥ ኣቢሉ ሒዝዋ ዘሎ፣ ዝዕንቀፈላ ዘሎ፣ ብትምህርቲ ገይሩ ድዩ ዝምህር፣ ብመሃንድሱ ድዩ ኣለኹኺ ኣብ ውሽጢ ባሕሪ ኮይኑ ከዓኒ ዋርድያ ናይ ባሕሪ ኮይኑ ዘሎ ናዚ ጥራሕ ትምልከት። መንግስቲ ኤርትራ ኣይምልከተናን እዩ፣ ኣይውክለናን እዩ፣ ኣይንፈልጦን ኢና እናበሉ መን ምስ ኮኑ ኣብ ምንታይ ኮፍ ኢሎም ኣለዉ እዮም እሞ ክምልከቶም? ኮፍ መበሊ ባላሽያንስ ምስ ዓደራ ይበኣሳ። ንባዕሎም ጠፊኦም። ቴሌቭዥን ኤርትራ ሪኢኻ ተሓሲሞም እዮም። እታ ቴሌቭዥን ኤረይሲ ናይ መንግስቲ ኤርትራ ናይ ህዝቢ ኤርትራ ስለ ዝኾነሲ ኦታ ቴሌቭዥን ኤረይ ዝብልዋ እታ ናይ ህግደፍ ክብልዋ ድሕሪ ሓቂ ደልዮም እንታይ ይብል ኣሎ መንግስትና፣ እንታይ ይሰርሕ ኣሎ፣ ኣበይ ይጓዓዝ ኣሎ፣ እንታይ ምዕባለታት ይገብር ኣሎ፣ እታ ሃገር ኣበይ ትቕየር ኣላ፣ እንታይ ሓድሽ መደብ ከወፅእ ኣሎ። ሓንቲ እዛ ናይ ቀለ መጠየቕ ናይ ወዲ ኣፎም እንታይ ክጋገ እዩ? እንታይ ኮን ይጋገ? ጥራሕ እምበር እንታይ ከምፅእ ይፅቡቕ ኣይኮኑን ዝብሉ። እንታይ ይጋገ? ሰብ እዚ መንግስቲ እባ ሕጂ ስዒቱ ተዛሪቡ። ዋ፣ ተስፋ ዘላታ ዘረባ። ከምዚኣ ይብሉን እዮም። እንታይ ኢሉ? ንኣብስ መፍትሕ፣ ሓላፍነት ይበካ ኣለኹ። ቃል እያ እዚኣ። ኣብ ዳስ ምስ ወፃእካ ሲ ዋላ ሓንኳል ትኹን እታ ጓል፣ እዛ ጓልኩም ዝሃብኩምና ሸውዓተ ትውለደልና ትብላ ትኽእል፣ ዋላ ጎበዝ ትኹን። ከማይ ክብሎም፣ ኣብታ ገዛኦም ኮይን ዳእታ ክብሎም፣ ከንቅረኩም መፅኦ ይብሎም እዩ። እናጠብጠብና ስራሕና ነሳልጥ ኣለና። ከምታ ንሓማሰናይ ምሒልካ ዝበልዋ፣ ንሕና ከዓ ዝባኖም ንጥብጥብ ኣለና፣ ስጋዕ ጉዕዞና ኣብታ ስራሕና ኣብ ቦስጣ ነብፅሓ። ፅባሕ ንግሆ ንሕና እታ ዓድና ክንኩሕላ ኢና። እዛ ንርእያ ዘለና ጭፍራ ከዓ ትጠቕመኩም ከይመስለኩም ሕጂ ሻፍረኒ እንተበለት። ምኽንያቱ ኣይነረክብን ኢና፣ ኣይንኸውን ኢና ምሽ ይብሉ ኣለዉ። እንታይ ሓስቡ ኣለዉ መሲሉካ? ምስ ኣምሓሩ ስለ ተሳሒቦም ዘለዉ ተጋሩ ሲ ምናልባት ዝኾነ ኣብታ ትሽትሽቶም ናይ ብኣምሆ ይመልሱና። ላላ፣ ሰንሰልዶም ተፀኒዐን ከም ዘለዋ ካብኦን ጭራም ከም ዝህብኹም ክትፈልጡ ኣለኩም በልዎም። ምኽንያቱ ኦዲት ኣትያቶም ሰልዶም ተታሒዙ። እተበልዑ በሎም። ኣይረኽቦን እዮም፣ ሄነጓ ብዙሕ ምተዛረብኩ ነይረ ግን፣ ብዙሓት ተር ኢሎም ስለ ዘለዉ ካልእ መዓልቲ ከዓ ንወሳስኸሎም። ግን ኣይምልከተኩምኒ ጨበል ጥራሕ ኢልካ ኣንብረሉ። ሓራይ በዓል ሓንቲ በትሪ ወይ ራህዋ ከዓ ንተወሳኺ ኣዝየ ንዓኺ እውን ኣመስግነኪ ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ንብፃሕኺ። የቐንየለይ ጓል ቀሺ። ሓራይ። ሓራይ። ሎምሸት ብተጋያ ደላ። ሕጂ እውን ኣቦና ወዲ በርሀ ገለ ክብለና እዩ። ጽን ኢልና ነስምዓዮ። ሰላም ወዲ በርሀ። ሰላም፣ ዛረብ እኒኣ ዘላ። ኣሃ፣ ንዎ ትዛረብ ኣላ። እንድሕር ዘይዓጸኻያ ደኣ ናበይ ክትከይድ ደሊኻያ? ዕጸዋ። ዕጸዋ፣ ዕጸዋ እሳ። ወዲ በርሀ እታ ትከታተለላ ዘለኻ ዕጸዋ። ዓጽየ ኣለኹ። ከመይ? ቀጽል። ሰላም እዩ፣ ሰላም፣ ሰላም። ሰላም እዩ። መርሓባ፣ ከመይ ኣምሲኹም? ኩልኩም ደሓን ዶ ቀኒኹም? ዝገሹ እንቋዕ ደሓን መጹ። ኣሜን፣ ኣሜን። እንቋዕ ደሓን ጸንሑ ይብሉ ኣለዉ እንዳባ። ብኣጠቓላሊ ሓያሎ ብኩራት ጌርና ኢና። ዮሃና ካብ ላዕሊ ንታሕቲ እቲ ጸልማት ናይ ህዝቢ ኤርትራ ዘቐንጠጠ ምናልባት መዓት ቋንቋ ኣለዎ ከምዚ ክዝረብ ዝጸንሐ ነቲ ዘረባ ክደግሞ ኣይደለይን ንሕሩስ ኣይሓርስን ኣነ። ዝኾነ እቲ ከምዚ እዩ ንመንግስቲ ዝእግድ ነይሩ ንገለ ዝእግድ ነይሩ ንዝበሃል ወይ ዳ ኣንጭዋ ደገ ነንጭዋ ገዛ ተውፅኣ ሎሚ ተገልቢጥና ኣሎ እቲ ሽግር እምበር 2016 ብጀነቫ ክንፀድፍን ክንወድቕን ክንውዕል ከለና ከም ንስኻ ትፈልጦስ ንመንግስቲ ኤርትራ ኣይነበረን እቲ እገዳ። ርእስኻ እንድሕር ሒዙ ቆሪፆሞስ ኣካላትካ ሰርሕ ዶ ነይሩ ኮይኑ እዩ። ስለዚ ሕፅር ዝበለ ዮሃና፣ እቲ እገዳ ምስ ተላዕለስ ሕጅስ ዝፀበበ ክርህዩ፣ ስራሕ ዝሰኣነ ስራሕ ክበዝሑ፣ ንግዲ ክበዝሑ፣ ሽሻይና ክበዝሑ ኢልካ ምምናይ መሓይሸ እምበር እገዳ ንዓና ኣይነበረን ዝበሃል ቁንቁኛ ስለ ዘለዎ ዮሃና መጀመርያ ብዛዕባ እታ እገዳ፣ እቶም እገዳ መሪርና ዝነበረ እገዳ እንቋዕ ተላዕለ ንብል ብሕፅር ዝበለ ትግርኛ። ኣሜን። እግዳ እንቋዕ ተቐንጢጡ ኸደ፣ ጸልማት እንቋዕ በርሀ፣ ይትረፍ ዶ ተኣጊድካሲ ብገበን ተኸሲስካ ኣለኻ ኢሉ ፖሊስ እደልየካ ኣሎ ተኢሎምኻ እውን ስነ ኣእምራዊ ንነብስኻ ይጥዑም፣ ንስድራ ቤትካ ይጥዑም፣ ንለባም ሰብ ይጎድኦ እዩ። ናይ ጥሜትና ጥራሕ ዘይኮነስ ኣብ ከባቢና ተኣጊድና ተባሂሉ ሓርጎፅጎፅ ክብላ ዓበይቲ ሃገራት ኮይነን ተኣሚነን በዓል ወያነ ናይ ዓቃብ ሰላም፣ ኢድ ሃልይወን ኣብ ናይ ሶማልን ኣብ ካልእ ቦታታት ኣብ በዓል ደቡብ ሱዳንን ኣብ በዓል ሶማልን ክኣትዋ እንከለዋ ስለምንታይ ኢና ንሕና ከምኡ ዘይኮንና ነይርና? ድሓን ነቲ ዘይሕምሞ ኣይሕምሞን እገዳ እንቋዕ ተላዕለ፣ ኢና ንብል። ድሕሪ እገዳ ከዓ ዝመፅእ ከም ትምኒትና ግበረልና። ዮሃና ንኩልኩም። ኣሜን፣ ኣሜን፣ ኣሜን። እወ፣ ኣነ ሕጂ ኣብኡ ኣይኮንኩን ክዛረብ። ከምቲ ክበሃል ዝፀንሐ ዘይስልጣንካ ምጥቃም ዘውዲ ብጣዕሚ እያ ገሊፃቶ። ዘይስልጣንካ ምጥቃም እንታይ እዩ ዝርዳእ ዘሎ መሲልካ? ኣዝና ግደፍ ዶ ብዙ ኮይንካሲ ዘይኮነስ ኣብቲ ሃገር እንተሃሊኻ እውን ሓደ ነገር ኣሎ ክንፈልጦ ዘለና። ኩሉ ደረት ኣለዎ። ኩሉ ደረት ኣለዎ። ዛቁናይ ዝፈልጦ በይኑ እዩ፣ ካህን ዝፈልጦ በይኑ እዩ፣ ጳጳስ ዝፈልጦ በይኑ እዩ። ኣብ ውሽጢ መንግስቲ እውን ካቢነ ዝፈልጦን፣ ባይቶ ዝፈልጦን ይፈላለዩ። ከምኡ የልቦን ገለ ዝብል ክህሉ ይኽእል እንድዩ። ብሕፅር ዝበለ ኩሉ ክትፈልጦ ምድላይ ግን ሓለምቲ ዘንቁልዎ ምስሳይ እዩ እሞ እዚ ብዙሕ ዘይተፃዕሮ ይሓይሽ ከምቲ ዘውዲ ዝበለቶ። ምክንያቱስ ሓደ ሓደ ኮሎ እዩ ከምዚ ገይሩ ሲ ኣብ ቴሌቭዥን ኣይተዘርበን ኣይተራእየን ኣይተረእየን ዝብል ሓደ ሓደ ዘለዓዕል ሓቂ ዘለዎ ዝመስል ኮሎ እዩ። ሕፅር ዝበለ ግን፣ ንዓማኽረና ንዓስምዓልና ኢልካ ዝንገር ሰብ እንተልዩ ኮይኑ ኣብ ዝኾነ ዓለም ኣይተገብረን፣ ዋላ ኣብ ሰውራ እውን ኣይተገብረን። ኣብ ሰውራ እውን ብሓንሳእ እንዳተጋደልና ሓንቲ ትንፋስ እንዳኸፈልና እንከለና ዘዝምልከቶ ኣካል ክሳብ ናይ 0 ሰዓት ኣዛዚ ሓይሊ እውን ኣይነግረካን እዩ። ነታ ትወቕዓ ሸቶ ከይወቕዓኻ ከለኻ። እዚ ሓሶት ዝብል ተልዩ ተጋዳላይ ተኮይኑ ሓሶት ኣይብለንን እዩ። ሓላፍ መንገዲ ተኮይኑ ስቕ ኢሉ ግን ሓሲኻ ክብል ይኽእል ይኸውን። ስለዚ ኩሉ ነናቱ ኣለዎ። ስለዚ ከምቲ ዝተባህለ እዩ፣ ንተዓገስ። የግዳሲ ዝሓለፈ ሓሊፉ ኣብ ዝተርፍ እንታይ ይግብኣና? እንታይ ክንገብር ይግብኣና? ሕቡእ ኣጀንዳ ዘለዎም ሃገራውያን ጸላእትን ካልኦትን ብድሕሪ ሕጂ ኸዓ ንኹሉ ምዕባሌታትናን ሰላምን ከየበርዕኑ ሓድነት የድልየና ኢና ክንብል ዘለና። ከምኡ ዝመስል ርእይቶ ከዓ ኣሎ ናይ ብዙሓት። ስኢልና ተቃወምቲ ኢኹም፣ ከምዚ ኢኹም፣ ከምዚ ኢኹም ብዙሕ ኣይነብዝሕ። ምሉእ ባዕሉ ክዖ፣ ሕፁይ ባዕሉ ምርዖ እሞ ተቃዋማይ ባዕሉ ክፍለጥ እዩ፣ ደጋፋይ ባዕሉ ክፍለጥ እዩ። ጸገም የብሉን። ስራሕ እዩ ዝመምዮም፣ ስራሕ እዩ ዝወፅእ። ምክንያቱ ክበቁል ከሎ ሳዕሪ እንዳጉሻን ሓደ እዩ ዝመስል፣ ኣብ ፍሪኡ ግን ይፍለጥ። ስለዚ እንታይ ክብል ኣብዚ ገዛ ግን ምናልባት ክላብዎ ዝደሊ ኣለኒ ንክትዕ ኣይከፍቶን እየ። ዝኾነ ኮይኑ ፈውሲ ሓሞት ኢልካ ትሓርዶ እሞ ሓሞት ትስእነሉ፣ ብዙሕ ምልኽዓት፣ ብዙሕ፣ ፕራይቬት ጌርካ ምድዋል፣ ብዙሕ ሕብሪ ሰባት ምድዋን፣ ታሪክ ናይ ሰብ ምድምሳሳት ኣሎ እሞ ዓገብ ክብል ደሊ። ንሕና ከምቲ ክበሃል ዝፀንሐ ዘውዲ ዝበለቶ በዓል ጓል ቀሺ ዝፅዕራሉ መዓልታዊ ሌፍት ዝብልኦ ዘለዋ ፅሉላት ኮይነን ወይ ከዓ ዘረባ ወልፉ ሒዝዎ ኣይኮነን ኩሉ ሰብ ዝዛረብ ዘሎ ዓቕሙ ከበርክት ኢሉ እዩ። ስለዚ ኣብ ከምዚ ዝኣምሰለ ብምውሳእና ጥራሕ ትርጉም ተዋሂብዎ ካልእ ዛንታታት ክወሃብ ኣብ ልዕሊ ሰባት ፈውሲ ሓሞት ኢልካ ዝሓርተውስ ሓሞት ሰኣንካሉ ከም ዝበልኩኹም ሕቡኣት ከይርከቡና ነተን ክመሃራን ክመሃሩ ዝደልዩ ዘጋጊ ኣንፈት ከይህሉ ኣርባዕተ እግሪ ተሊኪ ፅባሕ ንሪአኪ እዩ። ዝኾነ ሰብ ንዓይ ኣብ ቅድመይ ክምክተንን ብዝምልከቶ ኣካል ገይሩ ሓተንን ይኽእል እዩ። ብድሕሪት ጌርካ ፕሮሞርስ ጌርካ፣ መዋእል ኣብ ገድሊ መዋእልና ትማል ትማል ዝምከር ዘሎ ባድመ ከምዚ ተባሂሉ ዘሎ ጓል ቀሺ እውን ኣዕሪፋ፣ እታ ተደቢራ ትፍኩስ ዝነበረት ዘውዲ እውን ኣዕሪፋ። ኣነ ግን ስጋብ ትማል ኣየዕረፍኩን። ሳልሳይ ወራር ኣብኡ እየ ነይረ። ኣብኡ ነይረ ዘብለኒ ዘሎ እንታይ ማለት እዩ? ኣይነበረን ዝብሉ በሃሉ ወይ ክስቶ ኣይነበረን ዝብሉ ፍላስፋታት ስለ ዘለዉ ካብ ዓራት ዘይተፈንጠቀ ሕቑዮም ነቶም ኣብ ክኳሕ ዝሓደርና። ስለዞም ከምዚኦም ዝኣምሰሉ ናብዚ ገዛና እቲ ትፅዕርዎ ዘለኹም በዓል ስኻ፣ በዓል ዕርዲ፣ ካልኦት እውን ዝመስሉ ከይተቃለልና ባዕላ ሰንኪታቶ ብሓቆ፣ ባዕላ ሰቂላቶ ርሓቀ ከም ዝበሃል ባዕሉ በብዝፈጥሮ፣ እስኹም በብዝፈልጥዎ እቲ ሚድያታት ይተናኸፍ ኣሎ ደስ ብዘይብለና እምበር ዓብዪ ተራኹም፣ ዓብዪ መልእኽትኹም እዚ ተዘይህሉ ኣይምተዛረብናን፣ በዚ ጌርና እውን ኣይምተሰማማዕናን፣ ዋላ ክንሕመን ክንሓምን እውን ኣይምበቃዕናን። እሞ እዞም ዘየርብሑና ንፀላኢ ዘገልግሉ ቃላትን ብለካን ሰርሓካን ይትረፉ። ማንነት ናይ ዝኾነ ሰብ ክትፈልጥ ተደሊኻ ድማ ፕራይቬት ጌርካ ነቲ ሰብ ሕተቶ ወይ ድሕሪ ባይትኡ ኣብ ካልእ ቦታ ሕተቶ። ብዝተረፈ፣ ሰብሓን ሃዝሙ ሰብ ቆራብትን ዋጉ ፀላእቲ ኮፍ ኢሎም እንከለዉ መዓት ኣግኣዝያንን መዓት ካልእን እንከለዉ ንሃገራውያን ሰባት ምቁንፃብን ይኾነለይ ኢልካ ብዓዲ ኣይንደልን ኣውራጃ ኣይንፈልጥን ኢና ሽም ዓዲ ንሓትት ኢና እንዳበልካ ሽም ዓዲ ትሓትት እምበር ካልእ ስራሕ ዝግበር ግን ካባይ ንዓይ ነንጭዋ ብለቆታ ስለ ዝኾነ ጠፋእና ስለ ዘይኮነ ሕድርኹም ሕድሪ እግዚኣብሄር፣ ሕድርኹም ሕድሪ ሰማእታትና፣ ሕድርኹም ሕድሪ ስውኣትና ሕጂ እውን እንተኾነ ኣብ ጉዕዞን ቃልስን ስለ ዘለና ነዊሕ ዳግመ ህንፀ ከድልየና ስለ ዝኾነ 50 ዓመት ሃኒፀን እየን ሃገረን እዘን ሎሚ ዝጀሃራልና ዘሎ ሃገራት ክእግዳና ዝበቃ ዘለዋ እሞ ሕጂ እውን ምፅእ ኢልካ ከምቲ ሓደ መዓልቲ ንስኻ ዝበልካዮ ሎሚ ተመሪዕኻ ፅባሕ ማንታ ትወልደልካ ሰበይቲ ኣይኮነትን። ሃገራዊ ጉዳይ ብሕጂ ይፅበየና ኣሎ። ሰባት ክሳብ ዝኾንና መራሒ መውት፣ ተመራሒ መውት፣ ዓቢ መውት፣ ንእሽተይ መውት፣ ንዘሎ እያ ዓለም ዳሕራይ ቃድራን በዓል ብዕራይ እሞ እታ ሃገር ንሃገራውያን ስለ ዝኾነት ምክብባርን ጉዳይና ብፕራይቬት ምፍታሕን ነቲ ዘይክእል ከምዚ ኸማይ ሕማቕ፣ ነቲ መንፀርፀሪ ክንረዳድኦን ክንተዓባበን ክንመዓዓድን ይግባአና። ተዘይኮነ ነብስኻ ኣብ ሰማይ ሰቒልካ ንሰብ ምቅላል፣ ንሰብ ምሕሳር ዓገብ እየ ዝብሎ። ምኽንያቱ ኩሉ ግደ ኣለዎ። ኣብ ዘይታሪኡ፣ ኣብ ዘይእዋኑ ኸ ኣይቃለስን እዩ። እቲ ዝነኣሰ ሰብ ኣብዛ ሚድያ ዘሎ ምስቲ ዝዓበየ ሰብ ማዕረ ይዋግኦም። ስለምንታይ ኣብ ዘርከበሉ እዩ ሰብ ዝቃለስ እሞ ብሕጂ እውን ቃልሲ ፅበቕ ኣሎ። ንሕናስ ሓደ ክልተ ዝኾን ነውርስ ንህሉ ኢልና ኢና እምበር ብቑዓት መምህራን ከም ዘይኮንና እውን ነብስና ንፈልጥ ኢና። ኣነ በዛ ነብሰይ ይፈልጥ እየ። የግዳ ግን ዝሪኦኽዎ ክምስክር ኢለ ጥርቆስ ናይ ምባልና። ስለዚ ቁሩብ ዓገባት ይስማዕ ኣሎ እሞ መን ኢልዎ መን ኢልካ ኣይኮንና እንዳኛ ንሓቕፈሉ። ምኽንያቱ ፖሊስ ከታይ ክሓቱ ዝብል ኣሎ። እንታይ ሽሙ ባህሪ ህዝባዊ ግንባር ከ ኣይኮነን፣ ባህሪ ሰውራ ኤርትራ እውን ኣይኮነን፣ ባህሪ ህዝቢ ኤርትራ እውን ኣይኮነን። ኣብ ህዝባዊ ግንባር ጥራሕ ይነፀግዓዮ። ህዝባዊ ግንባር ናይቲ ሓያል ሓርጎፅጎፅ ሰውራ ኤርትራ ን10 ዓመት መሪር ኩናት ተፃዊሩ ናፅነት ዘረከበ፣ ንህዝቢ ኤርትራ ረፈረንደም ዘረከበ፣ ህዝቢ ኤርትራ ከዓ እወነ ናፅነት ኢሉ ዘዝመፀ ህዝቢ፣ እቲ ዝለኣኾ ህዝቢ ከዓ እሱ እዩ። ብንቕሓትን ብዕብየትን ከዓ ክንሪኦ ይግባአና። ቃልሲ ቃልሲ ህዝቢ ኤርትራ፣ ታሪክ ታሪክ ህዝቢ ኤርትራ፣ ታሪክ ወለዶታት ብመሪሕነት ብኸለሰ ሓሳብ ብራእይ ህዝባዊ ግንባር ክንብል ከለና ፍሉይ ህዝባዊ ግንባር ኣነ ብዛ ነብሰየ ናብሰይ ወኪለ ዝዛረብ ፍሉይ ህዝባዊ ግንባር ተኣምር ካብ ሰማይ ዝወረደ ኣይኮነን። ተኣምር ዝሰርሐ ስለ ዝኾነ ግን ነዚ ተኣምር እዚ ኣይነጥፋዮ ምባል፣ ነዚ ባህሊ እዚ ንውረሶ ምባል ግን ገበን ኣይኮነን፣ ወይ ከዓ ምንኣድ ኣይኮነን፣ ወይ ምጅሃር ኣይኮነን። ተኣምር ማለት ሓድነት ዝሰርሐ፣ ንፈራህ ከምዚ ኸማይ ዘተባብዐ፣ ንዘይዓጥቁ ዘዕጠቐ፣ ንዘይፈልጡ ዘፍለጠ፣ ኣስላማይ ክስታናይ ብሓደ ደንበ ዘዕሰለ፣ ኣነ ክሓልፍ ንስኻ፣ ፅናሕ ዘልመደ፣ ብፃይ ዘልመደ፣ ወገንነት ዘዕረበ ስለ ዝኾነ ኣነ ከም ከለሰ ሓሳብ ከም ራእይ ዘስርጦ እሞ ኣብ ሓፋሽ ሰረፀን ሓደ ነገራዊ ሓይሊ እዩ። ኣይንሕመቕ ኣጆኹም። ቁሩብ ዝሕል ንብል ኣለና፣ ምኽንያታት ኣለና፣ ፀገም ኣለና፣ እቶም ዝደሓልና ስለ ዝደሓልና ክንሕመ ይብልናን። እዚኣ ወድሓንኩም ወትሪ ዓወት ንሓፋሽ። ኣብ ዝኾነ እዋን ኣነ በዛ ነብሰይ ነዘን ክልተ ደንበ ደቂ ሓደ ልቢ ዝበሃላን ካልእ እውን ከመን ዝመስላን እንተተፀዊዐ ትፈልጣ ዲኻ ተባሂለ እዎ ክብል እየ፣ ክሰምዓ ዲኻ ተባሂለ ክሰምዕ ድልው እየ። ተቐኒየልና ከም ዝኣምሰለ መደብ ዝሃብካና ሳዕርን ልቢ እንዳሓደረ በቁል እዩ እምበር ቀራን ኢኻ ነርካ። ሎሚ ግን እዚ ሰላም ግዲ ቁሩብ ጸሊካ ኮይኑ ብጣዕሚ ደስ ኢሉኒ ኣሎ። ዋ፣ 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 ዋ። ሎሚ ደኣ መዓት ውርዝና እዩ። እቶም ጸርፊ እኳ ገዲፍካ ንዓና ኣይትጽረፉ ትብል ኣለኻ፣ ክሳብ ርእይቶ ናይ ሰብ ትቕበል ኣለኻ። ንዓኻ ኸዓ ክነቕፈካ ዝሓሰብኩ እንቋዕ ምሕረት ኣውረደልካ ይብለካ። ዘውዲ እንቋዕ መጻእኺ፣ እንቋዕ ደሓን መጻእኺ። ሰላም ብጾት፣ የቐንየልና ዘረባ ንሕልኩም። ሓራይ፣ ታንኪዩ ኣቦና ወዲ በርሀ። ኣነ እውን ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ንብጻሕኻ። የቐንየለይ። መርሓባ። ኦኬ፣ ሕራይ። ብዙሓት ስለ ዘለኹም ምናልባት ንኹላኹም ክበጽሕ። ሽዕበት ኪዳነ። ሽዕበት ኪዳነ። ሽዕበት ኪዳነ። ሃሎ። ሃሎ፣ ሽዕበት፣ ከመይ ኣምሲኺ? ከመይ ኣምሲኹም? ሰላም ድዩ? ጽቡቕ፣ ጽቡቕ። ትከታተልና ኣለኺ ዲኺ? ኣብ መደብ ኢና ዘለና። እዋ። ሕራይ፣ ብጣዕሚ እንታይ? ኣነ ንጓል ቀሽን ነዛ ቅድሚያ ትዛረብ ዝነበረት ብጸይትና ብጣዕሚ ኣነ ኣሰረን ክንስዕብ እየ፣ ግድን ኣሰር ናተን ክንስዕብ ኢና። ማራ ይምሃራና ጥራሕ ትምህርቲ ናተን፣ ካብአን ትምህርቲ ክንቀስም ደሊና ኣለና። ከምኡ እንዳበላት እቲ እንታይ ሽሙ ዝዛረቦ ዘሎ ናይ ብሓቂ ውሽጢ ልብኻ እንታይ እሞ ክዛረበካ ሄኖክ ሓወይ፣ ቃላት ይሓፅረኒ። ናይዘን ኣዴታትና ክሰምዕ ከለኹ ናይ ብሓቂ ውሽጣዊ ስምዒተይ መግለፂ ስኢነ። ኣጆኽን በርትዓ፣ ኣጆኽን ኣብ ጎንኽን ኣለና፣ ኣጆኽን፣ ኣጆኽን፣ ኣጆኽን ጥራሕ በለለይ። ንኩሎም ብምሉእ ህዝቢ ኤርትራ በዚኦም ጠርኳሻት ሎሚ ኣይፍለጥዋ፣ ጽባሕ ኣይፍለጡ፣ ዓሰብ፣ ዓሰብ፣ ዓሰብ ዝብሉ ዘሎ እዮም። ኣንቃዕሪሮም ዋላ ሓንቲ ዝገብሩልና ነገር የብሎምን። ገረ ከምዛ ዝበለታ ጓል ቀሺ ከይፈለጡ ዕጭ ዝበለቶ ዕጭ ከዓ ሕጂ ዕጭ ክፈልጥዋ የብሎምን። ንሳቶም እውን ክፈልጡ ጽቡቕ ናይ ኤርትራ ድልየት ስለ ዘይብሎም ከዓ ብኣ ገረ ዕረ ዳ ተጠዓሙ። ዕረ ሕርር ዳ በሉ ብኣ ከለዉ። ኦኬ፣ ሕራይ፣ thank you፣ ሽዕበት ኪዳነ፣ የመስግነካ፣ ኣነ እውን የቐንየለይ። ገንዘብ። ኦኬ። ሕራይ፣ ሶሪ፣ ኣብ ገሊኹም መርፍእ ውግእ ኣብለኩም ኣለኹ፣ ጓል ሃይለ። ነቲ ትግራዋይ ንበይኑ ሓሳቡ ደሎ እንዲ ከኣስሮ ዝደሊ ደለኹስ፣ ኮንጥሮ ደልየ ምናልባት። ኦኬ። ጽገወይኒ፣ ጽገወይኒ። ጽገወይኒ፣ ጽገወይኒ። ጽገወይኒ፣ ጽገወይኒ። ጽገወይኒ፣ ጽገወይኒ። እቶም ዝድውለልኩም ዘለኹ ቅልጥፍ ኢልኩም ኣልዕሉ። Please leave a message. ሕራይ ጽገወይኒ ኣየልዓልክናን። ኦኬ፣ ሮማ ሃብተ። ሮማ ሃብተ። ሮማ ሃብተ። ሃሎ ሮማ፣ ሃሎ። ከመይ ኣምሲኺ? መርሓባ፣ መርሓባ ሄኖጋ። መርሓባ፣ መርሓባ፣ ከመይ ኣምሲኺ ሮማ? እግዚኣብሔር ይመስገን። ከመይ ብወገንኩም? ኩሉ ሰላም እዩ፣ ከምዚ ትርእይና። ሕራይ፣ ሕራይ ሄኖገይ። ዓንተ ወይ እንዲ ሓቲተካ ነረ፣ ግን ኩሉ እቲ ክብሎ ዝደለኹ ኩሎም ዞም ብጾት ኢሎም እዮም፣ የቐንየለይ። ተደጋገምኩ ዋላ ሓንቲ ትርጉም የብሉን። ኦኬ፣ ሕራይ፣ ኣነ እውን ኣዝየ የመስግነኪ ብጸይቲ ሮማ፣ የቐንየለይ። የቐንየለይ። Thank you, thank you። ሕራይ፣ ኣሕመድ ዑስማን። ኣሕመድ ዑስማን። ኣሕመድ ዑስማን። ኣሕመድ ዑስማን። ኣሕመድ ዑስማን። ሕራይ ኣሕመድ ዑስማን እውን ኣየልዓልካናን። ምናልባት ቸክ ክገብር እየ፣ ኩላኹም ዲኹም? ኦኬ። ያዕቆብ። ኦኬ። ኦኬ። ሕራይ። እሞ ምናልባት እስኹም ኢኹም ርእይቶ ሂብኩም ዘለኹም። ርእይቶ ተሂብኩም እውን ጽቡቕ ነይሩ። እቲ ሙዚቃ ብዙሕ ኣይገለናዮን፣ ሃይ በሉኒ። እንተዘይኮነ ግን መደምደምታ ክበሉ እየ። እንታይ ኩሉ ግዜ ከምቲ ንገብሮ ማለት እዩ። ምናልባት ኣብ መንጎ ዋላ ሃይ ተልኩምኒ ግን ዕድል ክህበኩም እኽእል እየ። ሃይ ጥራይ በሉ። ምናልባት እንታይ እዩ ሕጂ፣ ምናልባት ሕጂ ኩሉ ግዜ እዚ መደብ ዘተ ንመን እዩ ዝምልከት መስለኩም? ሕጂ ምናልባት ንተስፋይ ኣነ ኣዝየ ደመስግኖ ካባኹም ንላዕሊ። ስለምንታይ? ምክንያቱ ተስፋይ ኩሉ ግዜ ብክብሪ ዝሓተተካ ብክብሪ ኢኻ ትምልሰሉ። ኩሉ ድፈልጥ ማለት ኣይኮነን። ንፈልጦ ዘለና፣ ክንርዳእ ዘለና፣ ክንፀርፎ ዘይኮንና ንዕኡ ክነመስግኖ እዩ ዝግባኣና ንተስፋይ። እሱ ዘይተረድኦ እዩ ዝሓትት ዘሎ። ዘይፈልጥ ከዓ ክሓትት ከዓ ባህሪ እዩ። ኩሉ ሻዕ ሕጂ ክነቕልበሉ ዘለና ኣብቲ ኣሉታዊ ድምልስ ኣሉታዊ ክንቦ፣ ኣወንታዊ ዝሓተተ ከዓ ብኣወንታዊ ክንምልሰሉ ከዓ እዚ ግዴታና እዩ ማለት እዩ፣ ወይ ከዓ ግቡእና እዩ። ምናልባት ተስፋይ እንታይ ኢሉ? ኩሉ ግዜ ኣነ ዝፈልጦ ንስኹም ትፈልጥዎ ማለት ኣይኮነን፣ ንስኹም ትፈልጥዎ ኣነ ፈልጦ ማለት ኣይኮነን። ኩሉ ግዜ ኣብዚ ዘለናዮ ቀናን ዘመን ንሓደ ሓንጎልካ ካልእ ዝመልኦ ሰብ ነቲ ካልእ ከዓ ስለ ዘይርዳእካ በቲ ናቱ መገዲ ክትከይድ ጸኒሕካ ኣብ ካልእ መገዲ ክትቅየር ግዜን ሰዓትን ወስደልካ እዩ። ቀሊል ኣይነበረን ኣብ ልዕሌና ዝተኣወጀ። ሁማን ትራፊክን ክንብል ከለና ፍልሰት ደቂ ሰባት ኣብ ልዕሌና ከቢድ በሰላ እዩ ዘለዎ። ንኣሽቱ ኣሕዋትና ሓንጎሎም ሰንኪሉ፣ ንሕና ንገዛእ ርእስና ሕድሪ ሰማእታት ጠሊምና ክንደይ ባሕርን ጸሃራን ሰሃርን ሰጊርና ከዓ ኣብ ዘይሕሸና ፋሕ ኢልና ኣለና ማለት እዩ። ስለዚ ሕጂ ምናልባት ተስፋይ ዝሓተቶ፣ ተስፋይ እንተዘይሓትት እዚ መግለፂ ናይ በዓል ሓንቲ በትሪ ወይ ናይ ባህዋ ናይ ቦና ወዲ በርሀ ናይ ካልኦት እውን ክመፅእ ኣይምኽኣለን። ሕጂ ንምንታይ ሕጂ እቲ ናይ ተስፋይ ኣዝዩ ጠቓሚ እዩ? ኩሉ ግዜ ኣነ ብመንፅር ተቃዋሚ ብሓሳብ ተቃዋሚ ኩሉ ኣሎ። ምክንያቱ ክትሰሓል ኣለካ። እንተዘይተሳሒልካ በሊሕ ክትከውን ኣይትኽእልን ኢኻ። ነቐፌታ፣ ነብሰ ነቐፌታ፣ ርእይቶን ሕቶን እንታይ ድዩ ትጠቅም? ንልቢ ዘለዎ እኮ ዓቢ መፅሓፍ እዩ። ምናልባት ሕጂ ንተስፋይ ኣነ ኣዝየ ደመስግኖ። እቲ ሕቶታት እኮ ዋላ እቶም ብፆትና መሊስኩሞ ተኾንኩም ተስፋይ ግን ክምስገን ዝግብኦ እዩ። ዘይፈልጦ ሕቶ እዩ ዝሓትት ዘሎ። ልዕሊ ዓቕሙ ሕቶ ከዓ እንድሕር ኮይኑ ግድን እዩ ሰብ ከዓ ከቕርቦ። ኣብ ህዝበይ ዘለኒ እምነት እኳ ፅቡቕ እንተኾነ እዩ ዝብል ዘሎ ሕጂ እሱ። ኣብ መንግስቲ ዘለኒ ግን ቅሬታ ኣለኒ። እንታይ እቲ ቅሬታ? ሕጂ እቲ እሱ ዝሓተቶ ሕጂ ቅሬታ ድዩ? ናይ ብሓቂ ግን መስሎ ድዩ ዘሎ ንሱ ሕጂ? እንታይ እዩ መሲልዎ? ተስፋይ ዝሓተቶ ሕቶ መንግስቲ ባዕሉ እዩ ሓንፂፁ፣ ባዕሉ እዩ ዝዛረብ፣ ባዕሉ እዩ ዝውድኦ። ፅቡቕ። መንግስቲ ደኣ ንመን እዩ ክገብር ደኣ? መንግስታዊ እንድሕር ኮይኑ ንመንግስታዊ ጥራይ እዩ ዝምልከት። ምናልባት መንግስቲ ከም መራሒ ህዝቢ ግን ክፈልጦ ዘለዎ ብፃይና ተስፋይ ወይ ሓውና ተስፋይ ንበሎ ወይ ከዓ ክቡር ሓውና ተስፋይ ንበሎ። ተስፋይ ምናልባት ዘይትፈልጦ ከይትኸውን ኣብ ኤርትራ መራኸቢ ብዙሃን ብዙሕ የለን ክትፈልጦ ዘለካ። ኣብ ነፍሲ ወከፍ ዓዲ ግን ናይ ገዛ ርእሲ ዓዲ በቲ ሕጊ መንግስቲ ዝወሃብ ፍቓድ ኣሎ። ኣብነት ክብለካ ንዓኻ ክገልፀልካ ህዝቢ ኤርትራ ባዕሉ እዩ ኣመሓደርቲ ዝመርፅ። ህዝቢ ኤርትራ ባዕሉ ንዑ ዝጠቕሞ ብመንግስቲ ዝመርፆ ይኮን ባዕሉ ንዑ ዝጠቕሞ እከለን እከለን ኣመሓደርቲ እዩ ዝመርፅ። ህዝቢ ኤርትራ ባዕሉ ባይቶ ይመርፅ ንዕኡ ዝመርሕዎ። ህዝቢ ኤርትራ እቲ መሰል ናቱ ክነግረካ ብመንግስቲ ዝተዋህቦ መሰል። ንዓኻ ዝኸውን ባይቶ ምረፅ ተኢልካ ንዓኻ ዝኸውን ብህዝቢ ዝምረፅ ባይቶ እዩ። ብመንግስቲ ዝምረፅ ባይቶ የለን። ብመንግስቲ ዝምረፅ ኣመሓዳሪ እውን የለን። ክትፈልጦ ዘለካ ተስፋይ ሕጂ ምናልባት ጉድለታትካ እንድሕር ተማሂርካሉ ሓደ ዓቢ መፅሓፍ ክኾነካ እዩ ንዓኻ ዘይፈልጥካ ክትፈልጥ። ህዝቢ ኤርትራ ባዕሉ እዩ ዝመርፅ። ባይቱ ባዕሉ እንድሕር ዝመርፅ ኮይኑ፣ ኣመሓደርቱ ባዕሉ እንድሕር ዝመርፅ ኮይኑ፣ መንግስቲ ጣልቃ የብሉን ኣብዚ። ንሄኖክ ምረፆ፣ ንሄኖክ ኮፍ ኣብሎ ኣይብልኒ። ኣመሓደርትኹም ምረፁ፣ ብገዛእ ነፍሲ ወከፍ ዓድታት ኣመሓደርታ ባዕላ እያ ትመርፅ። እዚ ሕጂ ሓደ መሰል ናይቲ ህዝቢ ምዃኑ ክትፈልጦ ኣለካ። ባይቶ ክበሃል ከሎ ባይቶ ንዑ ዝመርሖ ባዕሉ እዩ ዝመርፅ። ካልኣይ ኮማዊ ቤት ፍርዲ ዝበሃል ኣሎ ንክትፈልጦ ተስፋይ ኣፀቢቅካ ክትፈልጦ ምናልባት ወይ ንውሕ ዝበለ ተሰዲድካ ክትከውን ኣለካ ወይ እውን ጠቕላላ እቲ ሓንጎልካ ምናልባት እዞም ንብሎም ዘለና ኣብና ዝተፃወትዎ ታራ ቀሊል ኣይኮነን። እቲ ሓንጎልካ ቁሩብ በሰላ ገይሩ ክኸውን ይኽእል እዩ። ኮማዊ ቤት ፍርዲ ዝበሃል ኣሎ ኣብ ኤርትራ ክሳብ 200,000 ዝፈርድ ማለት እዩ። ክሳብ ሰብኣይን ሰበይትን ብግቡእ ዘፋትሕ ማለት እዩ። ኮማዊ ቤት ፍርዲ ኣብ ዓድኻ እዩ። እዚ ኮማዊ ቤት ፍርዲ ህዝቢ ባዕሉ ዝመረፆ እዩ። ህዝቢ ከይደክም፣ ህዝቢ ከይከስር ተባሂሉ በቲ ህዝቢ ዝተመርፀ ቤት ፍርዲ ኣሎ። ኣብ ነፍሲ ወከፍ ዓዲ ኣሎ። ኣብ ነፍሲ ወከፍ ንኡስ ከተማታት ኣሎ፣ ቁሸት ኣሎ። እዚ ሕጂ ናይ መንግስቲ ዘይኮነ ናይ ህዝቢ፣ ህዝቢ ብህዝቢ ይፍረድ፣ ህዝቢ ከዓ ብህዝቢ ኩሉ ግዜ እንታይ ይኸውን? ይመሓደር ማለት እዩ። ህዝቢ ብህዝቢ ይመሓደር፣ ነቲ ኣመሓዳሪ ናይ ህዝቢ ከዓ ናብ ልዕሊኡ ኣካል ኣመሓላልፎ። ከምዚ ቀዳማይ ክፍሊ፣ ካልኣይ ክፍሊ፣ ሳልሳይ ክፍሊ ኣመሓዳሪ ናይ ዓዲ ናብ ኣመሓዳሪ ናይ ከተማ፣ ካብ ኣመሓዳሪ ከተማ ናብ ናይ ዞባ፣ ካብ ናይ ንኡስ ዞባ ከዓ ናብቲ ዳዓበየ ናይ ዞባ፣ ካብ ናይ ዞባ ከዓ ናይ ሃገር ማለት እዩ። እና ቀዳማይ፣ ካልኣይ፣ ሳልሳይ ደረጃ እንዳበለ ዝኸይድ ማለት እዩ። እዚ ሕጂ መሰል ዘለዎ ህዝቢ ኣብ ኤርትራ ኣሎ ክትፈልጦ። ምናልባት ህዝቢ ኤርትራ ኣብ መሓይር ኣሎ ክብሉካ ከለዉ እቲ መሓይር እንታይ ምዃኑ ክንፈልጦ ኣለና። ህዝቢ ኤርትራ ሓደ ካብቲ ተጠቃሚ ጸጋታት ዝኾነ ህዝቢ እዩ። ምናልባት ምስዚ ዝሓለፈ ኣብ ልዕሌና ከቢድ ጸላም፣ ከቢድ እገዳ፣ ከቢድ ሽርሕን ጉርሕን ብቐሊሉ እዚ ሁማን ትራፊክ ይኹን ዝሑል ኩናት ይኹን ወራራት ይኹን ብቐንዱ ኣብ ህዝቢ ኤርትራ ዝወረደ ማህሰይቲ እዚ ኢልካ ክትዛረበሉ የጸግም እዩ። ግን ከም ህዝብን መንግስትን ኤርትራ ግን ኢድን ጓንትን እዩ። ኢድን ጓንትን እንተዘይኸውን ነዘን ሓያላት ኣብራኸን ኣይምሰበረን። ኣብራኸን ሓምሽሹ እዩ ሓሞተን ኣፍሲሱ ኣስጊድወን እምበር ለሚኑ ተማጻዲቑ ዝኾነ ይኹን ሰላም ኣብ ኤርትራ የለን። ናጽነትና ብቕልጽምና፣ ልእላውነትና ብቕልጽምና፣ እገዳ እውን ብቕልጽምና ኢና ፈቲሕናዮ። ብሓቅነትና መጒትና ኢና ረቲዕና። ስለዚ ኩሉ እዚ ኣብ ልዕሌና ዝወረደ ዘመተ ብሓያል ቅልጽም ህዝቢ ኤርትራ ረቲዕና ተዓዊትና ሲ ኣብቲ ድብጻሕ ደረጃ በጺሕና ኣለና። እዚ መሰላት ናይ ህዝቢ ምናልባት ናብቲ ናይ መሰል ናይ መንግስቲ በዓል ሓንጺጹ በዓል ዝዛረብ መንግስቲ ማለት ሓላፍነት ዋርድያ ናይቲ ሃገር እዩ። መንግስቲ ቃል ብቓሉ ዋርድያ ሃገር ማለት እዩ። ዋርድያ ሃገር እንተዘይኮይኑ መንግስቲ፣ መንግስቲ እንታይ እዩ ስርሑ ተልካ? መንግስቲ ደመዙ ካብ ናይ ህዝቢ እዩ። ቀረጽ ገይሩ እዩ መንግስቲ ዝነብር። ናይ ገዛ መንግስቲ ትካል ኣይገብርን እዩ። ተገበረ ዓቕሚ ቁሩብ እዩ። ብዞባታት ይኹን ወይ ብትካላት ገለመለ ዓቕሚ ቁሩብ እዩ። ኩሉ ናይ ሃገር ግን ናይ ህዝቢ እዩ። እቲ ጸጋ ናይ ህዝቢ ግን ሓደ ሸቃጣይ ግብሪ ከፍል እዩ ንመንግስቲ። ሓለዋ ማለት ንሓለዋ ሃገር። ስለዚ ኩሉ ግዜ መንግስትን ህዝብን እንታይ እዩ? እናተመላለአ ዝነብር። እቲ ይሕሉ ኣሎ፣ እቲ ነቲ ዝሕሉ ዘሎ ከዓ ደሞዝ ዝኸፍል። ስለዚ ህዝብና ኩሉ ግዜ እንታይ እቲ መንግስትና ክንብሎ ከለና ባዕሉ ሓንፂፁ ባዕሉ ክዛረብዎ ንሃገር ዝጠቅም ሕንፅፅ ንዑ ከዓ መንግስቲ እንድሕር ሓንፂፁ ህዝቢ ከዓ ተግባራዊ ገብሮ። ተግባራዊ ገይሩ ከዓ ይሰርሓሉ ማለት እዩ። ምናልባት ጉዳይ ናይ ዶብ ኢልካ ዶብ ብሰፊሑ ዘይተገለፀ ምናልባት ከምዚ ገሊፆም እዮም እቶም ብፆትና። ዋላ ሓንቲ ኣነ ክምልኣልካ ተዘይኮይነ እንድሕር ኣለካ ማለት ትሰምዓና ተስፋይ ጉዳይ ዶብ ሓንትን ቀያድን ውዕል ኣልጀርስ ተፈፂሙ። እዚ ውዕል ኣልጀርስ እንታይ እዩ ዝብል መስለካ? ባድመ ናይ ኤሪትራ እያ። ሓንትን ቀያድን እያ። ስለዚ ልእላዊ መሬት ኤርትራ ስለ ዝኾነ እቲ ጎቢጡ ዘሎ ክወፅእ ዓቃብ ሰላም ክመፅእ ከሎ ብኸመይ ወፂኡ ብኸመይ መፂኡ እሱ ከማን ብዙሕ ናይ ገዛ ርእሲ ትንተና ንኻልእ መዓልቲ ንገብሮ ወይ እውን ባዕልኻ ትፈልጦ ትኸውን። እሱ ወያነ እንታይ ክብል ፀኒሑ? ነጎሸይ ዝርርብ ንግበር፣ ዝርርብ ንግበር፣ ዝርርብ ንግበር። ምክንያቱ ሓንቲ ገዛስ ኣብ ክልተ ዝተመቕለት ኣላ። ስለዚ ሕጂ ብዝርርብ ተዘይኮይኑ በቲ ሕጊ ናይ ኮሚሽን ኣይንቕበሎ። ተቐቢልና የብለካ በቲ ሓደ ዘረባ፣ በቲ ሓደ ሸለኽካ ኣይተቐበልናዮ። ምክንያቱ ዝርርብ ንግበር። ከምዚ ዘለዋ ትኸይድ ተልካ ካ ትኸይድ፣ ሞ ይኸይድ ይውፁ ዶ ይወፁ ዶ ኣይወፁን እዮም። ስለዚ ሕጂ እቲ ምስምስ ናይ ወያነ ምስተን ሓያላት ዓለም ተባሂሉ ጅሆን ህዝቢ ኤርትራ ንምትሓዝ እቲ ኮልድ ዋር ንብሎ ወይ ዝሑል ኩናት ንብሎ ሓደ ካብቲ ወያነ ዝፈጠረቶ ምዘን መሻርክቲ ዓለማ ኮይነ ካብቲ ፍልሰት መንእስያት እውን ሓደ ጠንቂ ናይቲ ጅሆ ናይቲ ፖለቲካ ምትሓዝ ወይ ከዓ ናይ ዶብ ማለት እዩ። ስለዚ ድሕሪ መለስ ዜናዊ እቲ ዝነበረ ሃይለማርያም እውን ዓቕሚ ይነበሮን፣ ምክንያቱ ሽም ጥራሕ እዩ ነይሩ፣ ሓንቲ ክገብር ኣይከኣለን። ድሕሪኡ ግን እቲ ናይ ፖለቲካ ተቐይሩ። እቲ ሃዋህው ናይ ፖለቲካ እንታይ እዩ? እቲ ጨፍላቕን ዓማፅን ዝነበረ ስርዓት ናይ ትግራይ ወይ ስርዓት ማሕበር ለማኖ ትግራይ እሱ ብምሉኡ ስሩ ከይተማሕወ ኣብ ኢትዮጵያ ይኹን ኣብ ቀርኒ ኣፍሪቃ ሰላም ከም ዘይመፅእ መሪሕነት ውድብ ህዝባዊ ግንባር ይፈልጥ እዩ፣ መንግስቲ ኤርትራ ይፈልጥ እዩ፣ ህዝቢ ኤርትራ ይፈልጥ እዩ። ከመይ ጌርካ ንኽምሖ? ክንደይ ዓመት ትወስድ? ሰለስተ መዓልቲ ትወስድ፣ ኣርባዕተ መዓልቲ ኣይተኻእለን። ስለዚ እቲ መን እዩ ዝምልከት? እዚ ሕጂ ንመንግስቲ እዩ ዝምልከት። ኣነ ንስኻን ደቂስና ከለና ለይትን ቀትርን እቲ መንግስቲ ሰሪሕሉ ኣብ ኢትዮጵያ ሓድሽ መንግስቲ ክፍጠር ኣሎ። እቲ መንግስቲ ከዓ ቁኑዕ መንግስቲ ንህዝቢ ደገልግል ምስ ጎረባብቱ ሰላም ትገብር ክምስረት ኣለዎ። መንግስቲ ካብ ኢትዮጵያ ተመስሪቱ። እዚ መንግስቲ ከመይ ኢሉ መፂኡ? ንስኻ ምናልባት ተዓዘቦ እንድሕር ትርኢ ኮንካ ተኸታተል ኢኻ። ምናልባት ግን እቲ ስርዓት ትግራይ ኣሎ ድዩ ሕጂ? የለን ስርዓት ትግራይ። ኣብ ኢትዮጵያ ስርዓት ትግራይ ሓላፍነት ዝበሃል የብሉን። ኣብ ትግራይ እንኳን ኣመሓዳሪ እምበሪ ኣዛዚ ናይ ትግራይ እውን ኣይኮነን። ኣመሓዳሪ እምበር ኣዛዚ ኣይኮነን። ምክንያቱ ኣመሓዳሪ ትግራይ ግን ተባሂሉ እታ ትግራይ ሱራ ምስ ተማሕወት ከዓ እቲ ሓድሽ መንግስቲ ዝመፀ ከምታ ዝረኣኻዮ ብዘይ ወዓል ሕደር እቲ ናይ ኣልጀርስ ውዕል ተቐቢልናዮ ኣለና። ተቐቢልዎ ፈሪሙሉ። ንምንታይ እሞ ዘይወፁ ሕጂ? ስለምንታይ ባድመ ዘየለዉ? ሓቅኻ ኢኻ እኮ። እዚ እኮ ፍቕሪ ሃገር ኢኹም ዝብለካ። ዋላ ኣነ እኮ ከም ናትካ ርእይቶ ኣለኒ። ግን ኩሉ ግዜ ምስ መንግስቲ እንታይ ኣሎ? ጽላት ብጽላት እዩ ዝስራሕ ኣሎ። ኣየናይ ቀዳማይ ደረጃ ክስራሕ ኣሎ? መንግስቲ ክንብል ከለና ስውር ወይ ከዓ ብምስጢር ዝተሓዝ ናይ ስራሕ መንግስቲ ኣሎ፣ ከምዚ ብፆትና ክገልፅዎ ዝፀንሑ ስውር። ስለዚ ሕጂ መንግስቲ ዝሰርሖ ቀዳማይ ንዕኡ ኣብቲ ዝለዓለ ደረጃ ከብፅሖ ዝኽእል ቅድም ኣሎ። ቀዳማይ ፅላት ብፅላት እናሰርሐ ኣብቲ ናይ ምምልካት ዶብ፣ ኣብቲ ናይ ምውፃእ ዶብ ከዓ ቀስ ኢሉ ራብዓይ ሓሙሻይ ደረጃ ሰርሖ። ምክንያቱ መንግስቲ ንዑ ዘየዋፅኦ ኣይገብርን እዩ። ስለዚ ካብ ባድመ ምውፃእ ማለት ኣይኮነን ጥራሕ እቲ ናይ ዶብ ምምልካት ወይ ባድመ እውን ናትና ምዃና እመን፣ ሎምን ፅባሕን ከዓ ናትና እያ። ኣይኮነን ንሕናስ ኢትዮጵያ እውን ናትኩም እያ ትብለት ዘላ። መዓስ ወፁ እቶም ናይ ኣብኡ ዘለዉ ናይ ወያነ ህዝቢ ደሓን ቀስ ኢልካ ኣይትተሃወኽ። ኩላህና ድሌትና ስለ ዝኾነ እቲ ድሌትካ እዩ እውን ድሌት እዩ ዘዛርብ። ኔጌቲቭ ሳይድ እውን ኣይርእዮን እየ ኣነ። ዓቕልን ትዕግስትን ግን ምውናን ኣገዳስነት ኣለዎ ዝብል ርድኢት ኣለኒ። ምናልባት ብዛዕባ ወደብ ዓሰብ ትብል ነርካ። ወደብ ዓሰብ ተኻርዩ ድዩ ኣይተኻረየን ድዩ? እዚ ግን ክነግረካ ምናልባት ክካረዮ ኢትዮጵያ ኣይረኣኻን፣ ኢትዮጵያውያን እውን ኣብኡ ኣለዉ ድዮም የለውን ኣይረኣኻን። ብቤላው ቤላው ግን ኣይትኸይድ። ወደብ ዓሰብ ክካረ ምዃኑ ፍለጥ፣ ንኢትዮጵያ ጥራሕ ዘይኮነ ንመላእ ዓለም ወደብና እዩ። ክነካርዮ ንኽእል ኢና። ኣነ ንስኻን ከይድና ከዓ ከምዘይ ንፍርም ፍለጥ። ኣነ ንስኻን ውዕል ኣልጀርስ ክፍረም ከሎ ኣይከድናን። መንግስቲ ኤርትራ ወኪል ህዝቢ ኤርትራ እዩ፣ ክትፈልጦ ዘለካ። መንግስቲ መራሒ ሃገር እንድሕር ኮይኑ ወኪል ህዝቢ ማለት እዩ፣ ሓለዋ ሃገርን ህዝብን ማለት እዩ። ስለዚ እሱ ብዝጥዕሞ ከዓ ኢትዮጵያ ክትካረይ እያ፣ ንዓይን ንዓኻን ግን ንምልከት ኣይኮነን። እዚ ምናልባት እቶም ከምኡ ዝብሉ ዘለዉ ፍልስፍና ሓንጎልካ ሓፂቦም ዘይኮነ፣ ንኩሉ መንእሰይ ሓንጎሉ ሓፂቦም እቲ ውዲት ናቶም ኣብ ተግባር ንኸውዕሉ ነቲ መንግስቲ ኤርትራ ንምሽጣን ሓድሽ ፍልስፍና ዲሞክራሲ። ዲሞክራሲ ማለት ሰብ እናቐተልካ ኣይኮነን። ዲሞክራሲ ማለት ሓደ ግለሰብ ሃገር ኣይመርሕን። ዲሞክራሲ ማለት ንሓደ ግለሰብ ድሌት ይገብራን ኢና ሃገር። ክንፈልጦ ዘለና ኩሉ ግዜ ኣብ ዓለም ሕጊ ኣሎ፣ ሕጊ መንግስቲ ኸ እዩ። ብሕጊ መንግስቲ ትምራሕ ሃገር እምበር ብሕጊ ህዝቢ ትምራሕ ሃገር የለን። እቲ ህዝቢ ብሕጊ ተመሪሑ ከይድ ተኮይኑ ኣኽባሪ ሕጊ ኸ መንግስቲ እዩ። ስለዚ መንግስቲ ኤሪትራ ዝብል መንግስቲ ኸ ስለ ዘለና መንግስቲ ኤሪትራ ኸ ብዛዕባ ጉዳይ ምክራይ ዓሰብ ንመንግስቲ እምበር ንህዝቢ ኣይኮነን። ምክንያቱ እሱ ወኪል ህዝቢ ስለ ዝኾነ፣ መራሒ ህዝቢ ስለ ዝኾነ፣ ስለዚ ንመንግስቲ ዝጥዕሞን ንህዝቢ ዝጥዕሞን ከዓ መንግስቲ እዩ ዝፈልጥ። ስለዚ ደይተነግረሉ ኩሉ ግዜ ከምዚ ብፆትና ክብሎ ዝፀንሑ ጉዳይ ሃገር ኣነ ንስኻን ስቕልካ ኣቃልዋ፣ ዓተር ኣይኮነን ወይ ዕፉን ኣይኮነን ወይ እውን ስቕልካ ምእራይ ወርቂ ቢራሕባ ኣይኮነን። ሃገር ክትብል ከለኻ ብምስጢር ዝተሓዝ ኣሎ። ምስጢራዊ እንተዘይኮይና እታ ሃገርካ ክትህሉ ስለ ዘይትኽእል እቲ ውሽጢ ኣቲኻ ምሕታት ብዙሕ ነገር፣ ኣገዳስነት የብሉን። እቶም ከምኡ ዝገብሩ ዘለዉ ግን ዕላምኦም እዩ። ምክንያቱ እቲ ህዝብን መንግስትን ንዓቢ ፈጢርካ ነቲ ሃገር ምዕናው ስለ ዝኾነ ከም ኤርትራዊ እቲ ሓሲብካ ዘለኻ ቅዱስ ሓሳብ እዩ፣ ቁኑዕ ሓሳብ እዩ። ሕጂ ቁሩብ ክትፈልጦ ዝግባእካ ነገር እንተሎ ግን ብዛዕባ መንግስቲ ከምዚ ደይገበረ ንህዝቢ ደይነገረ ንህዝቢ፣ እቲ ንህዝቢ ድምልከት ንህዝቢ እዩ። ማሕበራዊ ፍታሕ ዝነገሰላ ሃገር ክንብል ከለና ማሕበራዊ ፍትሒ ማለት ምስ ህዝቢ ዝተኣሳሰር ማሕበራዊ ፍትሒ ዝነገሶ ብኤሪትራ ኣሎ። ሕጂ ትፈልጦ ዘለካ ምናልባት ምስቲ ዘለና ናይ ቆጠባ ድኽመት ኣለና፣ ደይከሓድ ሓቂ ድኻታት ኢና፣ ስድራ ቤትና ድኻታት እዮም። ኣንሕና ኩሉ ግዜ እቲ ዘለና ክፉእ ክንሽፍኖ ኣይንኽእል ኢና። እቲ ዘለና ኣወንታ ኸ ናትና ምዃኑ ክንፈልጦ ኣለና። ኣወንታና እንታይ እዩ? ኣብ ኤርትራ ድኽነት ኣሎ ተልካ ንዎ ኣሎ፣ ጭውነት ኣሎ እዎ ኣሎ፣ ማሕበራዊ ፍትሒ ዝነገሰላ ሃገር እወ 150 ካብ 100። ማሕበራዊ ፍትሒ ክንብል ከለና ህዝቢ ኤርትራ ብምንታይ እዩ ዝመሓደር? ባዕሉ ዝመረፆም ኣመሓደርቲ፣ ባዕሉ ዝመረፆም ባይቶ፣ ባዕሉ ዝመረፆም ኮማዊ ቤት ፍርዲ፣ ናይ ገዛእ ርእሱ ብመንግስቲ ኣብ መላእ ሃገር ሕክምና፣ ቤት ትምህርቲ፣ ኩሉ እዚ ማሕበራዊ ፍትሒ ንህዝቢ ኤርትራ ነጊሱ እዩ። በታ ዓቕሙ እቲ ሕክምና ከም ድሌቱ መድሃኒት ኣሎ የለን ካልእ ሕቶ እዩ። እሱ ምስ ዓቕምና ኢና ንኸይድ። እቲ ቤት ትምህርቲ እውን ከም ካልእ ቀረብ ኣለዎ ዲ ካልእ እሱ እውን ካልእ ሕቶ እዩ። ምስ ዓቕምና ኢና ንኸይድ። ግን ማሕበራዊ ፍትሒ ኣለና። ፅርግያ መራኸቢ እንተኢልካ ትራንስፖርት ዲኻ ድጎማ ናፃ እዩ። ካብ ኣስመራ እንተሰነይ 70 ቅርሺ 60 ቅርሺ በዚ ዶላር ቀይሮ 20 ሳንቲም 30 ሳንቲም ገይሩ ሰብ ይጓዓዝ። ናይ መንግስቲ ገንዘብ ጌርካ ኢኻ ትኸይድ ዘለኻ። እዚ ሕጂ ማሕበራዊ ፍትሒ ዝነገሰላ ሃገር እንተኢልካ ኩሉ ግዜ መንግስትና ጉድለት የብሉን ማለት ኣይኮነን። ክትፈልጦ ዘለካ ክንፈልጦ ዘለና ኩላህና ጉድለት እንታይ እዩ ግን ብሰንኪ ዓቕምኻ ማለት እዩ። ዓቕሚ ዘለዎ ህዝቢ ዓቕሚ ዘለዎ መንግስቲ ክንብል ከለና ዓቕሚ ሙሉእ እዚአን እዚአን ፀኒሖም ኣቦና ዝበረ 50 ዓመት 60 ዓመት ሰሪሖም እዮም ነዚ በፂሖሞ ዘለዉ እዞም ቀዳማይ ዓለም። ኣብ ህዝቢ እንተመፂኻ ንህዝብና ግን ኣይሓልፎን እዮም ህዝቦም። ብንቕሓት ህዝቢ እንተመፂኻ ንህዝብና ኣይሓልፎን እዮም። ህዝብና ንቑሕ እዩ፣ ህዝብና ለባም እዩ፣ ለዋህ እዩ፣ ፈቃር እዩ። ንማንም ሰብ ምስ ህዝቢ ኤርትራ ከወዳድሮ ኣይክእልን እዩ። ኣነ ፈቃደኛ እውን ኣይኮንኩን። እዚ ስቕ ኢለ ንኻልእ ኢለ ወይ ንክሕደት ኢለ ደይኮንኩ ኣነ ዝጥቀመሉ እቲ ሓቀኛ እዩ። ህዝብና ክንብል ከለና ንምክሓል ህዝቢ ኣለና። ብፍቕሪ ቀዳማይ ህዝቢ ኤርትራ ኣብ ዓለም። ለዋህ ሓወይ ሓብተይ ኢሉ ተማቒሉ ጣይታ ተለቂሑ ቅጫ ተለቂሑ ዝሓድር ህዝቢ ኣለና። እዚ ባህልና እዩ፣ ፍቕርና እዩ። ሃይማኖትና እውን ከምኡ እዩ፣ ሰላም እዩ። ምስልምና ክርስትና ዝበሃል ኣብ ኤርትራ ፍልልይ የለን። ሽሙ ጥራይ ፍልልይ። ብፍቕርን ብሰላም ንነብር። ዓለም ነዚ ኣይትውንኖን እያ። ብኻራ ተሓራርድ ኣለዉ ክልተ ኣሕዋት። ስለዚ እዚ ኩሉ እዚ እውን ንዓና ንምጥፋእ ንዓና ንምሽይጣን እውን ዘይተገብረ ነገር የለን። ስለዚ ነዚ ኩሉ እዚ ግን ህዝቢ ኤርትራ ብምንታይ? ብፅንዓትን ብትብዓትን ሰጊርዎ። ሰጊርዎ። ሰጊርዮ ኢሉ ግን ድንየት ህዝቢ ከዓ ኣይኮነን። ንፈልጦ ዘለና ንኩሉ ሽግራት ተፃዊሩ ክኸይድ ከሎ ራህዋ ዘይደሊ ህዝቢ የለን። ራህዋ ዝፀልእ ህዝቢ የለን ከይመስለኩም። ራህዋ ንማንም ሰብ እዩ ዝደሊ። ቆልዓ ይኹን ዓቢ፣ ንእሽቶ ይኹን መንእሰይ ማለት እዩ። ስለዚ ራህዋ ዝፀልእ ህዝቢ የለን። ራህዋ ንክትገብር ግን ሽግር ከይሕለፍካ ራህዋ የለን። ራህዋ ክትብል ከለኻ ቅድም ብሽግር ተፈቲንካ ክትሓልፍ ኣለካ። ሓደ ተምሃራይ እኮ ኣብ ክላስ ተማሂሩ ኣብ ገዝኡ ለይትን ቀትርን ኣፅኒዑ እዩ ዝሓልፍ እምበር ኣብ ገዝኡ ኮይኑ እኮ ከምዚ ናይ በዓል ኢትዮጵያ ማዓርግ ኣይኮነን። ዶክተር ደብረፅዮን፣ ዶክተር ስለፅዮን፣ ዶክተር ዕንትጮ፣ ዶክተር መንትጮ፣ እዚ ኣብ ገዛ ዝወሃቦ ዶክተርና እዩ። ከምኡ ይኮነ እቲ ዶክተርና፣ እዚኣ ፌክ እዩ፣ ኣርቲፊሻል እዩ። ኣብ ገዛኻ ዝወሃብ ዶክተር የለን። ዶክተር ንክትከውን ለይትን ቀትርን ዓይንኻ በርበረ መሲሉ ፅዒርካ ክተምፅኦ ኣለካ። ሓቀኛ ዝበሃል ዶክተር ማለት እዩ። ስለዚ ሓደ ጀነራል እንድሕር ኢሎምኻ ጀነራል ምስ ናይ ስብሓት ኤፍሬም ጀነራል ዝወዳደር ኣሎ ድዩ ኢትዮጵያ ሕጂ? የለን። ንምንታይ ኣይፀንሐን? ኩሉ ፌክ እዩ፣ ናይ ሓሶት እዩ። ክትርህፀሉ ኣለካ፣ ክትመሃረሉ ኣለካ፣ ክትበፅሖ እንድሕር ኮንካ ማለት እዩ። ስለዚ ኩሉ ግዜ ሕጂ ኣባና ከዓ ፌክ ዝበሃል ኣይሰርሕን፣ ሰከንድ ማኖ ዝበሃል ዘረባ ኣይሰርሕን ይበሃል። መንግስትን ህዝብን ግን ህዝብና ኣይጠዓሞን መንግስትና ኣይጠዓሞን። ንክጥዕሞ ግን ሰሪሑ ፅዒሩ፣ ሕጂ ከዓ ኣብ ፃዕሪ ኣሎ። ዝዲ ፃዕሩ ከዓ ፍረ ፃምኡ በፂሑ። ተስፋ ንገብር ከዓ ሕጂ ብሉፃት ናይ ብሉፃት ኮይና ወነንቲ ዓድና ክንከውን ከዓ ናይ ኩሉ ድሌት ኤርትራዊ ተቃዋሚ ዶ ደጋፊ ዶ እዚ ኩሉ እዚ ካላም ፋሪቅ እዩ። ወላ ሓንቲ ትርጉም ዘለዎ ነገር ኣይኮነን። ተቃዋሚ ዝበሃል በየናይ መንፅር ክራይተርያ ናይ ተቃዋሚ ኣሎ? ደጋፊ እንድሕር ክንብል ከለና ከዓ ሓላይ ናይቲ ህዝብን ሃገርን ማለት እዩ። ካልእ ኣይኮነን። ኣፍቃሪ ህዝብን ሃገርን ማለት እዩ። ካልእ ኣይኮነን። ህዝባዊ ግንባር ድግፍ እምበር ኣይድገፍን እዩ። ስለዚ ኣብ ከምዚ ግን እንታይ ገይሮምና እቶም ፀላእትና ባዕዲ ኣብ ነንሕድሕድና ከም ንቋየቕ፣ ኣብ ነንሕድሕድና ከም ንበኣስ፣ ንገለ ንታሪክና ድብልሉ፣ ገለ ንሰማእታትና ዝፀርፉ፣ ገለ ንስንኩላትና ዝፀርፉ፣ ገለ ንመንግስትና ዝፀርፉ፣ ገለ ንህዝብና፣ ዋላ ህዝቢ ኤርትራ እኮ በዓል ኣረጋይ እንታይ ይብሎ? ህዝቢ ኤርትራ ትድጨንዎ ብዓለም ኢሉ ኣረጋይ ሓጎስ ካብ ህዝቢ ኤርትራ ተወሊዱ ትብሎ? እዚ ሕጂ ስነ ኣእምራዊ ጭንቀት ደምፆ እዩ። ንህዝቢ ኤርትራ ክፀርፎ ኮን ኣረጋይ ሓጎስ ብጥቕኡ በቲ ሕፃብ ጫምኡ ከማን ኣይኣክልን እዩ። ተርእዮታት መፅእ እዩ። ኣብዚ ብፍላይ ኣብ ሶሻል ሜድያ ነፍሲ ወከፍ ኤርትራዊ ስምዒቱ እንድሕር ዘይቋፃፀር ኮይኑ ንህዝቢ ክፀርፍ ይኽእል እዩ። ህዝቢ ኤርትራ ግን ዝፅረፍ ህዝቢ ኣይኮነን። ጓል ይኹን ወዲ ክፅረፍ ኣይግብኦን እዩ። ህዝቢ ክንብል ከለና ግን መትከል ዘለዎ ህዝቢ ኢና ክንብል። ሕጂ ኩሉ ግዜ ኢንጀነራል 3 ካብ 100፣ 1 ካብ 100፣ 2 ካብ 100 ተቃዋሚ ኣሎ ኢልና ብኡ ጌርና ንህዝቢ ኤርትራ ንፀርፎ ኢና። ህዝቢ ይፅረፍኒ። ስለዚ ህዝቢ ክንብል ከለና ግን ኣየናይ ህዝቢ ኢና? እቲ መኪቱ ፀኒዑ፣ መጒቱ ረቲዑ ነዚ ኩሉ ሽግር ተዋጊኡ ናፅነት ኣምፂኡ ተዋጊኡ ሃገር ኣውሒሱ እኮ። 110 ሚልዮን እኮ እዮም ምስዞም 5 ሚልዮን ተዋጊኦም። 110 ሚልዮን እብረ ብእብረ 100,000 ትሰድድ፣ 50,000 ትሰድድ፣ 200,000 ትሰድድ። ወያነ ዝጥቀመሉ ነበረ ስልቲ ሕጂ ክልተ ክልተ፣ እቲ ሓደ ሜላ ዝጥቀመሉ ዝነበረ ንኢትዮጵያ ንምፅናት እዩ፣ ነዞም ኦሮሞን ኣምሓራን። በቲ ሓደ ከዓ ንህዝቢ ኤርትራ ምፅናት እዩ። ወያነ እኮ ከሰረን ኣብዚ ዝሓለፈ እኮ ወላ ሓንቲ ክሳራ እኮ ኣብ ቀዳማይ ወራሪ ቁሩብ ምልሻ ወዲ ምልሻ ከሲሩ እምበር እቲ ስልቲ ድኸዶ ዝነበረ እሱ በቲ ሓደ ጀኖሳይድ ንህዝቢ ኢትዮጵያ ምፍፃም፣ በቲ ሓደ ከዓ ንህዝቢ ኤርትራ ምፅናት። ከምኡ እዩ እሱ እቲ ናይ ወያነ ዝነበረ ስትራተጂ። ዓባይ ትግራይ፣ ሕልሚ ዓባይ ትግራይ ካ ሪኢኹማ እዮም። ሕልሚ ዓባይ ትግራይ እዚኣ መፅያ ኣላ ሕጂ። ንምንታይ እዩ መፂኡ እዚ ግን? ምዕባለ ናትና እዩ፣ ንቕሓት ናትና እዩ፣ ፅንዓት ናትና እዩ። ሓበን ንግባአና እዩ ንሕና መንግስትናን ህዝብናን። ኣብ ውሽጥን ኣብ ወፃእን ዘሎ ህዝብን መንግስትን ኤርትራ ኩሉ ግዜ ሓበን ንግብኦ እዩ። ንዘይስዕር እዩ ዝሰዓር፣ ንዘይምርኮኽ እዩ ደንበርክኽ። ብቁፅሪ ዘይኮነ ዝኣምን፣ ብሓይልን ብፅንዓትን ዝኣምን ህዝቢ፣ ብሓድነት ዝኣምን ህዝቢ እዩ። ስለዚ ምናልባት እቶም ኣብ ደገ ዘለና በበይንና ፋሕፋሕ ኢልና ኣብ ውሽጥና ኣትዮም ሑሕ ግዚኡ ግን ኣኺሉ እዩ። ኣነ ተቃዋሚ እየ ዝብል ማይ ክበኽል እየ። ተቃዋሚ ዝበሃል ኤርትራ ይብልና ወሊዳ ከማን ኣይትፈልጥን እያ። እዚ እውን ካብ ቀደም መርገፂ እየ። ኣይ ኤርትራዊት ኣደ ተቃዋሚት ወሊዳ ኣይትፈልጥን እያ። ሰራቂ ኣሎ፣ ከዳዕ ኣሎ፣ ወሎ ከስዕደ ጉራጉራ ኣሎ። ምቅዋምን ምስራቅን ምጥላምን ካልእ ሕቶ እዩ። ውልቃዊ ረብሓኻ ክትብል ኣሕዋት ተጥፍእ፣ ውልቃዊ ረብሓኻ ክትብል ድሌትካ ትገብር። እዚ ምቅዋም ክበሃል ከሎ ግን ካልእ ሕቶ እዩ። ኣንጻር ህዝቢ ኤርትራ፣ ኣንጻር ሃገር ኤርትራ፣ ኣንጻር መንግስቲ ኤርትራ ተቃዋሚ ወሊዳ ኣይትፈልጥን እያ። እንኳን ጀብሃ እውን ተቃዋምቲ እኮ ኣይኮኑን። ተቃዋሚ ክትብል ከለካ እኮ ነቲ ዘሎ መንግስቲ ድቃወም እዩ። ነቲ ደሎ ህዝቢ ከዓ ዝጠቅም እዩ። ምክንያቱ እቲ ደሎ መንግስቲ ሽኮር እንድሕር ዘብልዓና ኮይኑ መዓር ከብልዓኩም እዩ። ሽኮር ሲ ሳዕቤን ኣለዎ። ሽኮርያ ደም ብዝሒ ከትሕዘኩም እዩ። መዓር ጥዕና ኣለዎ ዝብለና እንድሕር ተቃዋሚ ኮይኑ ኣነ ቀዳማይ ይኸይድ፣ ንስኹም ከማን ቀዳሞት ትስርዑ። ከምኡ ዝብል ተቃዋሚ ኣለና የለን። ዋላ ኣብቲ ዓንቀፅ ናይ ኤርትራ ኣብቲ ሕጊ ቀይሙ ዘሎ ከማን ሓንቲ ፓርቲ ክትቀውም እንድሕር ኮይና ሓሙሽተ ብሄራት ክተሰልፍ ኣለዋ፣ ሓሙሽተ ብሄራት ክትእምን ኣለዋ። የለን ግን ብብሄር ዘይኮነ ኣብ ኢትዮጵያ ተራእዩ እዩ። ዘይረኣናዮ ኣይኮናን ኣብ ዝሓለፈ፣ ዘይሰማዕናዮ ኣይኮነን ኣብ ዝሓለፈ። ብሌን ንበይኑ፣ ናራ ንበይኑ፣ ዓሳውርታ ተባሂሉ ሳሆ ንበይኑ ተኸፈሉ። ትግርኛ ከማን ኣብ ሰለስተ ተመቒሉ፣ ሰራይ፣ ኣኮሎ ግዛይ፣ ሓማሴን ተባሂሉ። እዚ ውዲት ናይ ጸላእትና እዩ፣ ምቅዋም ኣይኮነን እዚ። እዚ ንህዝቢ ኤርትራ ከመይ ጌርካ ፋሕፋሕ ተብሎ? ሰሜን ኮርያ እኳ ተጸዊዓ ነይራ ኤርትራ። ሰሜን ኮርያ ንሕና ግን ኣይኮንና። ሰሜን ኮርያ ናይ ገዛ ርእሶም ሃገሮም እዩ፣ ጸኒዖም ሓሚቖም ድሌቶም ግብሩ። ንሕና ግን ሰሜን ኮርያ ኣይኮንና። ንሕና እኳ ደኣ ንዓለም ንሕና ብዛዕባ ሰብኣዊ መሰላት ንምህራ። ሰብኣዊ መሰል ኣብ ኤርትራ ዘሎ ኣብ ዓለም የለን፣ የለን። ንምንታይ ኢና የለን ንብል ዘለና ግን? ዝበደለ ሰብኣዊ መሰል ግብኦ ድያ ኣይግብኦን? ዝበደለ ምእሳር ገበን ኣይኮነን እኮ። በደል እኮ ኣይኮነን። ዝበደለ ደኣ እንታይ ክትገብሮ? ሰብ እንዳረገፀ ኸይድ፣ ሃገር እንዳሸጠ ኸይድ፣ እንዳዓመፀ ኸይድ ኣይኮነን። ገዛ ኣለዎ። መእረሚ ቤት ዝበሃል ከዓ ገዛ ኣለዎ። ሰምበል መእረሚ ቤት ኣለዎ። ሰሚዕኩም ኢኹም ሓደ ትግራዋይ ክዛረብ ንቐኒ። ኣብ ሰምበል እስር ቤት ምእታው ሲ ኢልዎም፣ ንርእሲ ዘለዎ ሲ መምህር ዶክተር ኮይኑ እዩ ዝወፅእ ኢልዎም። ቤት ማእሰርቲ ክትብሎ ኣይትኽእልን ኢኻ ኢልዎም። ካብ ቀዳማይ ደረጃ ክሳዕ ዩኒቨርሲቲ ኣሎ ኣብቲ እስር ቤት። ስለዚ እዚ እንታይ እዩ? ናይ መንግስቲ መእረሚ ቤት እዩ። ንዜጋታት ከማን ኣብኡ ምሂሩ እዩ ደውፆም። ሞያ ተማሂሮም ወፁ። እዚ እቲ መንግስቲ ናትና ንብሎ ዘለና። እስር ቤት ናትና እውን እቲ ብሕጊ ገበን ዝፈፀመ ሰብ ዝቐተለ እውን እስር ቤት ናትና ከመይ እዩ እንታይ እዩ ከማን ንፈልጦ ኢና ፅቡቅ ጌርና። ኣብ ልዕሌና ግን ነቲ መንግስትና ሸይጣን ክገብርዎ ከምዚ ናይ እሱራት ፖለቲካ ዶ ሓደ ጳጳስ ተኣሲሩ ዶ ሓደ ገለ ዶ ጳጳስ ክእሰር ድዩ ኣይተኣሰረን ድዩ ንመርሓ ሃይማኖት ምልከት፣ መርሓ ሃይማኖት ከዓ ንዕኦም ምልከት። ኣብኡ ኣቲና ግን ምናልባት መርሓ ሃይማኖት ብምስልምና ኹን ብክርስትና ንዓቢ ክፈጥር ዝፈፀመ ብሕጊ ህዝባዊ ግንባር ተሓታቲ እዩ፣ ብሕጊ መንግስቲ ኤርትራ ተሓታቲ እዩ፣ ብህዝቢ ኤርትራ እውን ተሓታቲ እዩ። ንሕና ብሃይማኖት ናዕቢ ኣይንደልን ኢና። ሳዕቤኑ ስለ ንፈልጦ ኣይንደልን። ኣብ ምስልምና ጉድለት እንድሕር እቲ መንግስቲ ከኣስር እቲ ህዝቢ እውን ሕጉስ እዩ። ኣካል ህዝቢ እያ፣ ኣነ ሕጉስ እየ፣ ንሶም እውን ሕጉሳት እዮም። ዋላ ኣብ ክርስትና ከምኡ ምትእትታው ተሎ እቲ መንግስቲ ከኣስሮ እዩ፣ ህዝቢ ሕጉስ እዩ። ምክንያቱ ንዓቢ ክፍጠር ኣይንደልን ኢና። ክልተ ቀዋሚ ሃይማኖት ኣለና፣ ምስልምና ክርስትና፣ ብሰላምን ፍቅርን ዝነብር ተወዲያ። ካልኣይ እንደልን ንሕና። እዛ ዓለም ንሪኣ ዘለና ኩሉ ግዜ ሽርሕን ጉርሕን መሊኣ እያ ትኸይድ ዘላ። ሽርሕን ጉርሕን መሊኣ እንድሕር ክትከይድ ኮይና ከዓ ኩሉ ግዜ እንታይ ክንከውን ኢና? ተጠቃዕቲ ክንከውን እንድሕር ኮይና ሕድሕድ ምትእምማን ደየለ ክህሉ ኣለዎ፣ ምፍልላይ ክመፅእ ኣለዎ ብኩሉ። ግን ንሕና እንታይ ኢና? ህዝቢ ኤርትራ ሰዓረ እንድሕር ኢለ ሰዓረ እዩ። ብምንታይ? ንኩሉ መኪትዎ እዩ። ኣብ ልዕሊኡ ዝተኣልመ ሽርሕን ጉርሕን ብሃይማኖት፣ በውራጃ፣ ብዓዲ፣ ብፖለቲካ ተባሂሉ እዚ ኩሉ እዚ መግን ህዝቢ ኤርትራ ጸኒዑ መኪትዎ እዩ። ብዓወት ከዓ ስዒርዎ እዩ። ዳግማይ 91 ሕጂ ኣበሲሩ ንዓለም። ስለዚ ኤርትራ ንምንታይ እያ ማእኸል ስሕበት ክትከውን እያ ዝብል ከም ስብሓት ኤፍሬም ድሮ ማእኸል ስሕበት ናይ ኣብ ቀርኒ ኣፍሪቃ ኮይኑ ኤርትራ። ባዮ ጂኦግራፊ ኣቀማምጣ ናትና እውን ቀሊል ኣይኮነን። ኤርትራ ክትብል ከለኻ ዓይኒ ናይ ኣፍሪቃ ማለት እዩ፣ ብሓፂሩ ናይ ቀርኒ ኣፍሪቃ። ስለዚ ዋላ ብፖለቲካዊ ሞዳ ይኹን ዋላ ብንቕሓት እቲ ሕብረተሰብ እውን ገዛ ርእሱ ኢና ንብሎ። ኤርትራ ሓደ ኣዝዩ በሊሕ ዝኾነ ሕብረተሰብ ትውንን፣ ጅግና ዝኾነ ሕብረተሰብ ትውንን፣ ፈቃር ዝኾነ ሕብረተሰብ ትውንን፣ ተባዕ ዝኾነ ሕብረተሰብ ትውንን። ድካሓድ ኣይኮነን። ደጉዘምዝም ደዕረምረም ይምፃእ፣ ኣብ ማእኸል ህዝቢ ኤርትራ ሓራር እዩ ኩሉ ግዜ። ኣብ ሰውራ ኤርትራ ሓራር እዩ ኩሉ ግዜ። ህዝብን መንግስትን ኤርትራ ኢድን ጓንትን እንተዘይኮንካ ነዚ ሓሽላኽ ዝኾነ ዓለም፣ ሓሳብ ዝኾነ ዓለም፣ ሽርሕን ጉርሕን ዝመልአ ዓለም ኣይምሰዓርናዮም። ስለዚ ህዝብን መንግስትን ፈላሊኹም ድሕሪ ሕጂ ኣይትዛረቡ። እቶም ካልእ ርእይቶ ዘለኩም ምናልባት ሽግር ኣለና፣ ጎደሎ ኣለና፣ ጸገም ኣለና፣ ናይ ኩላህና እዩ፣ ክንዕርዮ ኣለና። ኣብ ውሽጢ ዘሎ ክንዕርዮ ኣለና፣ ኣብ ደገ ዘሎ ክንዕርዮ። እዚ ቅዱስ ዝኾነ ሓሳብ እዩ። ምክንያቱ ኣብ ገዛና ስለ ዝኾነ ኣብ ገዛና ይሄን ምሄን ኢልና ክንኣልዮ መሰልናን ሓላፍነትናን። ድሌትካ ክትዛረብ፣ ድሌትካ ርእይቶኻ ክትህብካ መንግስቲ ኤርትራ እውን ዝኽልክል ኣይኮነን። ሕቶ፣ ነቐፌታ፣ ነቐፌታ፣ ነብሰ ነቐፌታ እዚ እውን ኣብ ኤርትራ ፍቑድ እዩ። ስለዚ እዚ ዝመስል እንተገበርና ጽቡቕ እዩ። ምናልባት ኣብ ሕድሕዳዊ፣ ኣቦና ወዲ በርሀ እንታይ ኢሉ ነይሩ? ሓንቲ ኣልዕል ኣቢልዋ። ውልቃዊ እዩ። ሕሜታ ኣሎ፣ ከም ዘሎ፣ ከም ዘሎ፣ ውልቃዊ፣ ውልቃዊ እዩ። ክንርድኦ ዘለና። እንታይ ይብሉ መስለኩም? ኩሉ ግዜ ንፈልጦ ዘለና ኣብ ሕሜት ነፍሲ ወከፍ ሰብ ባህሪ ኣለዎ። ባህሪኡ እንታይ ክኸውን ኣሎ? ባህሪኡ ሰብ ከልዕል የብሉ። ሰብ እንድሕር ዘየልዕል ኮይኑ ሰብ ኣየልዕለን። ንሰብ እንድሕር ዘይሓሚ ኮይኑ ኣይሓምን እዩ ሰብ። ግን ኩላህና እንታይ ክንገብር ኣለና? ካብዚ ሕጂ ካባይ ጀሚርኩም ዘይሓሚ ማለት ኣይኮንኩም። ሰብ ሓሚ ግድን እዩ። እቲ ሓደ ከዓ ሓምየኒ ግድን እዩ። ኣነ እውን ክሓምዮ ግድን እዩ። ኣብዚ ግን ክንወፅእ እንድሕር ኮይንና ንሕና ኩሉ ግዜ እንታይ ክንገብር ኣለና? ሕድሕድ ምክብባር ክህሉ ኣለዎ። ኣቦ ከም ኣቦ፣ እዚኣ ክትፈልጥዋ ዘለኩም እቶም ዓበይቲ፣ ኣደ ከም ኣደ፣ ጓለይ ምባል ክብሪ እዩ። ወደይ ምባል ክብሪ እዩ። ሓፍተይ ምባል ክብሪ እዩ። ሓወይ ምባል ክብሪ እዩ። ኣያይ ምባል ክብሪ እዩ። እቶም ኣያይ፣ ኣደይ፣ ኣቦ በፂሕኩም ዘለኹም ዕድመ ነቲ ክብሪ ናትኩም ከዓ ብግቡእን ብስነ ስርዓትን ብሕግን ክትዕቅብዎ ናይ ነፍሲ ወከፍኩም ሓላፍነት እዩ። እቶም ንኣሽቱ ከዓ ንሕና እንታይ ክንገብር ኣለና? ወይ እቶም ማእኸላይ ዕድመ ዘለዉ እሱ ከዓ ነቶም ኣቦን ኣያን ንብሎም ከዓ ብግቡእ ከምቲ ናይ ኣቦ ክብርታት ከዓ ክንሕዞም ይግባአና እዩ። ሕጂ ነንሕድሕድና ምናልባት ጉድለት ክፍፀም ከሎ ኣብ ገለገለ ነቲ ጉድለት ኣብ ክንዲ ምእላይ ካልእ ጉድለት መሽካ ብደገ ይመፅእ። ኣብ ነንሕድሕድና እኮ እዩ። ሕጂ ድኽመት ስንፍና ናትና። ከምኡ ግን ክንገብር ግባአና ኣይግባአና። ዋላ በቲ ቅዱስ እግዚኣብሔር እውን ንስኻ ንሓውኻ ሓሲኻ ክትዓርቕ ኣለካ እምበር ሓሲኻ ከተባእሶ ኣይፍቀድን። ሓሲኻ ክትዓርቕ ብሕጊ ናይቲ ፈጣሪ እውን ፍቁድ እዩ። ሓሲኻ ከተባእስ ግን ዝገደደ ሓይጣት እዩ። ብመንፅር ንሕና ከም ስድራ ቤት ብሃይማኖት ፈራሓት ኢና። ምኽንያቱ ክብሪ ኣለና ብፈጣሪና። ዋላ ብባህልና እውን ከምኡ ለጋሳትን ፈቃራትን ኢና። ኣብ ኤሪትራ ዘይተረኣየ ባህሪ ኣብዚ ስደት ናይ ማስ ሜድያ ግን ኩሉ ግዜ ንሓውኻ ብኸመይ ኢኻ ተድክሞ፣ ብኸመይ ኢኻ ተሕምቆ ከምኡ ዝበሃል ነገር ክህልወና ይብሉ። ኣቦ ናይ ኣቦ ክምህር ኣለዎ። ኣቦ ዝዛረቦ ክፈልጥ ኣለዎ። ኣደ ናይ ኣደ ክትምህር ኣለዎ። ኣደ እውን ትዛረቦ ክትፈልጥ ኣለዎ። እቲ ውላድ ከዓ ልክዕ እንታይ ክመሃር እዩ? ካብታ ኣቦ ተማሂሩ እዩ ዝኸይድ፣ ካብታ ኣደ ተማሂራ እያ ትኸይድ። ነንሕድሕድና ኩሉ ግዜ እሂን ምሂን ክንበሃል እንድሕር ኮይንና ኣደ ናይ ኣደ ጓለይ ክትብል ኣለዋ። ሓላል ደስ ዝብለካ። ከምዚ ከማይ እንተትኾኑስ እንታይ ኣነ ደስ ዝብለካ ተትብሉኒ? ኣብዚ ዘለኽዎ ኤውሮጳ ኣደ ክዳን ተኸዲና ፃዕዳ ማዓዳ፣ ኣቦ ገለመለ ቆቢዕ ገይሩ ፃዕዳ ማዓዳ ተኸዲኑስ ነቲ ኣቦይን ኣደይን ዝወለዱኒ ግዲ ዝዝክር ኮይነ ብታሕጓስ ንቕዕ እብል። ናይ ብሓቂ እየ ኣብ ፅርግያ እንተሪአስ ብታሕጓስ ዋላ ማኪና ጠጠው ኣቢለ ሰላም ዝብለሉ ሰዓት ኣሎ። ብኸምኡ ናተይ መንፈስ ዕግበት እዩ። ምኽንያቱ ኣይርከብን እዩ ወላዲ። እዚ ኤውሮጳ ግን ከምኡ ኣለና ዲና? ስረ ዝተኸድነት ሰበይቲ፣ ሰበይቲ ዲኣኸለ ትመስላ፣ ኣደ ዲኣኸለ ትመስላ። ሰብኣይ እውን ከምኡ፣ ድሌቱ ስለ ዝገበረ ኣቦ ዲኣኸለ፣ ኣባሓጎ ዲኣኸለ መስሎ። ስለዚ ክንዛረብ ከለና እቶም ኣቦታት ኣዴታት ምስ ጓልካ ጓል ጓልካ፣ ምስ ወድኻ ወዲ ወድኻ ምዝራብ ከዓ ነቲ ክብርታትካ የጉድሎ እዩ። ክብርታትካ ክብ ክብል ተኾይኑ ኣማኻሪ ክትከውን ኣለካ። ክብርታትካ ክብ ክትብል ተኾይኑ ልክዕ ተደሊኻ ከምዚ ናይ ወርቂ ክትርከብ ኣለካ። ከመይ ማለት እየ? ኣቦ ከምዚኣ እንድያ ኮይና፣ ኣደ ከምዚኣ እንድያ ኮይና፣ ኣማኽርኒ እባ፣ ከምዚኣ እባ ኮይና ክትብል ኣለካ። ስቕ ኢልካ ብኣፍካ ዝመፀካ እቲ ናይ ኣቦ ናይ ኣቦ ክብሪ ዘይብሉ፣ ናይ ኣደ ናይ ኣደ ክብሪ ዘይብሉ ተኾይኑ ሕጂ ኣብቲ ክብርታት ናትና ኣዝዩ፣ ኣዝዩ፣ ኣዝዩ ይምህምን ኣሎ። ከም ኤሪትራውያን ሰራሕቲ ታሪኽ ኢና፣ ሰራሕቲ ቅያ ኢና፣ መስተንክር መስገደል ጸላም ነሰግር ህዝቢ ኢና፣ ፈቃራት ኢና፣ ለዋሃት ኢና። ሕድሕድ ምክብባር ክህልወና ግን ንዘለኣለም ክኸውን ኣሎ። ሓማይ ኩሉ ግዜ ክትሓሚ ከለኻ እንታይ ይብሉ ኣቦታትና? ሓንቲ ነገር ኣላ። ኣነ ኩሉ ግዜ ኣሎ ምስ ገለገለ ሰባት ዝዛረቦም። ንዓይ ድሓምየኒ ሰብ ሂል እንድሕር ሰምዖ ኮይኑ፣ እቲ ቀዳማይ ሓማይ እቲ ሂል ዝሰምዕ ዘሎ እዩ። ናተይ መርገፂ ኣውፅኦ ከማን ነይረ ሓደ ግዜ። ኣነ እናተሓመኹ ከለኹ ሂል ዝሰምዕ ተኮይኑ፣ እሱ ቀዳማይ ሓማይ እዩ። እሱ ኮነ ገበን የብሉን። እቲ ሂል ዝሰምዕ ዘሎ እዩ። ሓቀይ። ምኽንያቱ ኣነ ኣብዚኣ ንሰናይት ወይ ንገነት ተኽሊት እንድሕር ድሓሚ ኣሎ ሓደ ሰብ ኮይኑ፣ እንታይ በለት ደኣ ድሓር? እወ ድሓር ከ እንታይ በለት? ካብታ ንገነት ድሓምያ ሰብ ደለ ተቐቢለ ዘለኹ ቀዳማይ ተሓታትን ገበነኛን ኣነ ኢለ ዝሰምዕ ዘለኹ። ገነት እሞ ምሳይ ድየላ? ዎ፣ ንሳ ክትመፅእ ዘለዋ። ራህዋ ቀሺ እሞ ምሳይ ድየላ? ኣነ እየ ደዊለልካ ዘለኹ። ስለዚ ብዛዕባ ናተይ መደወሊና ደኣ ንግበር። ደምፃና ደኣ ንዛረብ እንተኢለየ ግን እቲ ክሕሱ ዝሓሰበ ዕድል ኣይረኸበን። ምስኡ ኮይኑ እንድሕር ሓሚኒ ግን ኣነ ኸዓ ክሕመ ምዃነይ ብድሕሪት ክፍለጥ ኣለኒ። ሓማይን ተሓማይን መን እዩ ቀዳማይ ገበን እንድሕር ኢልኩም፣ እቲ ድሓሚ ዘሎ ነቲ ድሓሚ ዘሎ ሄድ ዝሰምዕ ዘሎ ገበነኛ እዩ። ኣብ ዓበይትና ኣሎ፣ ኣብ ንኣሽትና ኣሎ። እዚ ሶሻል ሜድያ ኣዝዩ ረቂቕ ስለ ዝኾነ መን ኢኻ እንታይ ኢኻ ነንሕድሕድና ንፋለጥ ኢና። ፅቡቕ ጌርና ዋላ እኳ እንተዘይበልና 80 ካብ 100 ንፋለጥ፣ 70 ካብ 100 ንፋለጥ። ካብ ብዙሕ ተመክሮስ ብዙሕ ነገር እውን ተፍልጥ ኢኻ። ብዙሕ እንድሕር ግዜ ተጠቒምካ ሶሻል ሜድያ ብዙሕ ተመክሮ ተጥሪ ኢኻ። ብኡ መሰረት ከዓ ኩሉ ኣብዚ ዘለኹም ስድራይ ብፍላይ ኣነ ስድራይ ፋሚሊ ንራኸበሉ መዓልቲ ጥራይ ጸሎት ዝገብር ኣነ። ኩላህና ዘለኹም ንዓይ ጸላም ዓይነ ኢኹም። ዋላ እኳ ኣነ ከምቲ ድድለ ብኩላኹም ኣይፈልጠኩም ንኸውን፣ ግን ሄኖክ ድብል ስም እንድሕር ኣብ ሓደ ቦታ ጸኒሕንሲ ሓወይ ምዃኑ ወይ እውን እቲ ድሕለፍናዮ ህይወት ኮፍ ኢልና ንዕለሉ፣ ንስዕስዓሉ፣ ንፃወተሉ ወይ ከዓ ንዝትየሉ ግዜ ኣሎ። እንተ ዕድመ እንዳደፋእና ምስ ከድና ድዩ፣ እንተ ዓድና ምስ ከድና ድዩ፣ ስድራ ቤት ስለ ዝኾንና። ሄኖክ ዝዛረቦ ንዓይ ሰብ ክጸልኦ ክእል እዩ። ኣነ ግን ነቲ ሰብኣይ ክጸልኦ ኣለኒ? ኖ። ነቲ ናተይ ዘረባ እዩ እምበር ሓዊ ኤርትራዊ እየ። ስለዚ ኣብ መርገፂ ናተይ ክፈላለ ክእል፣ ኣብ ሓሳብ ግን እቲ መንነት ግን ክሕከኽ ድኽእል የለን። ስለዚ ኣብዚኣ ኩሉ ግዜ ክነቕልበላ ዘለና ክሕመ እንድሕር ኮይኑ ሰብ ሰሚዕኻ ደው በል በሎ። ኣብቲ ናይ እግዚኣብሔር እውን ካብ ሰራቒ ሓሳውን ሓማይን እዩ እቲ ድኸፍአ ሓይጣት ዘሎ። ክትሓምን ከለኻ ሰብ ምሳኻ ክሓሚ ከሎ ሂልካ እንተሰሚዕኻ ቀዳማይ ንስኻ ኢኻ ገበነኛ። ነዚ ኣወግዶ፣ እቲ ንስኻ ትብሎ ዘለኻ ክውገደልካ እዩ። ነዚ ከወግደለኒ ኣነ፣ እቲ ኣነ ዝብሎ ዘለኹ ክውገደለ እዩ። ጂ ነቦና ወዲ በርሀ ከም ኣብነት ስለ ዘምፅኦ እየ ንዑ ይኮንኩን ዝብል ዘለኹ ሕጂ ኣነ። ክትፈልጥዎ ዘለኩም ኣቦና ወዲ በርሀ ዘምፅኦ ስለ ዝኾነ እቲ ርእሲ ግን ኣዝዩ ሃብታም እዩ። ንኩሉና ኸ እዩ ዝምልከት። ንዑ ጥራይ ኣይኮነን ዝምልከት፣ ንዓይ ጥራይ ኣይኮነን ዝምልከት፣ ንኩሉና። ጂ እቲ ቀዳማይ ከፊኡ ዘሎ እዚ እንታይ እዩ? ዘመተ ሕሜታ ወረ፣ ዘመተ ሕሜታ ወረ ይመፅእ ስለ ዘሎ ኩላህና ኣብ ከምዚ ሕጂ እንታይ ክንገብር ኣለና? ርግእ ርግእ፣ ሕሜታ ወጊድ፣ ካብ ሕሜታ ቁም ነገር ምዝራብ ምስሓቅ። ድሕለፍናዮ ህይወት ኣሎ እንዲ ክንደይ ጥዑም ትዕልል ብዛዕባኡ። ኣቦኻ ዝበለካ ኣሎ ዕላል፣ ቀደም ናይ ዓርክኻ ዝበሎ ዕላል፣ ኣዴኻ ዝበለትካ እዚ የለን ጥዑም እግዚኣብሔር ዝፈትዎ። ምሳኻ ድየለ ሰብ እንታይ ግድሽካ ተልዕሎ? ድየለ እንታይ ጌርካ? ስለዚ ኩሉ ግዜ ክንዛረብ ከለና ምሳና ዘሎ ሰብ ክነልዕል የብልና። እንተደሊና እየ ንደውለሉ፣ መራኸቢ ብዙሃን ብሉ እዩ ዘሎ። ኣነ ንመብራት ሃይለ ተደልያ ድውለላ። መብራት ሃይለ ለዋህ ተኮይና ለዋህ ክብላ፣ ጨካን ተኮንኩ ጨካን ይክብላ። እንታይ ኣሎ እቲ ዘመን እዚ? ኣነ ኣበባ እንድሕር ብርሃነ ከምዚ ኢላትካ፣ ንኣበባ ብርሃነ ዘይረክብ እንታይ ኣለኒ? ግደፍ ባዕላ ትበለኒ። ስለዚ ኩሉ ግዜ ምሳኻ ኮይኑ ክሓምድ ዝጀመረ ሰብ ንዓኻ ክሓምየካ ምዃኑ ኻ ክትፈልጥዎ ኣለኩም። ንስኻ ምስኡ እንድሕር ኣብቲ መኣዲ ኣለኻ ኣለዎ። ሓደ ሓደ ግዜ ኩሉ ሻዕ ኣነ ደጊመ እየ ዝዛረበሉ። ሂሉ እንድሕር ደውሪ ኮይኑ ሕሜታ እንዳሰምዐ ቀዳማይ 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 ሓማይን ወረኛ ንሱ እዩ። እዚኣ ንሕሜታ ዘይኮነት ንፅቡቕ ነገር ስምዑላ። ወርቃዊ ዝኾነ ቃላት ተጠቐሙላ፣ ስምዑላ። ሓሚካ ኢሎም ንሰብ ኣይጸልእን እየ ኣነ። ምኽንያቱ ብዓይነይ እምበር ንእዝነይ ስለ ዘይኣምኖ ካብ ቀደም። እቲ ድብል ዘሎ ዋላ ፋልሶ ክኸውን ይኸውን፣ ዋላ ንዓይ ክበኣሰኒ ደልዩ ይኸውን። ተደልየ በዓል ዘይረኽበኒ እሞ ንዓይ እንታይ ተደልዩ እንታይ እሞ ጸገም ኣለዎ። ኣብ ከምዚ ክንኣምን ክንክእል ኣለና። ስለዚ ሕድሕድ ምክብባርካ እዚ ምሕማይ ዝበሃል ክህሉ የብሉ። ስለዚ ኣይትደውል መን ኢኻ፣ ሕጂ ግዜና ኣክል ስለ ዘሎ ኩላህና ግን ሕድሕድ ቀዳማይ ክንጥቀመሉ ዝግባኣና ምክብባር። ቀዳማይ ቀዳማይ ክንጥቀመሉ ቂምታ ንግደፍ። ቂምታ ኣብ ከብድኻ ኣትዩ ድመሽመሸ ሓደ ሓምሊ ንበሎ ዋላ ገለ ኣብ ገዛ ድመሽመሸ እንተሎ እቲ ጓሓፍ ንጥቀመሉ ምሽ ሪኢኹም ኣብ ክሽነ እንድሕር ኣብኡ ተኣኪቡ ተኣኪቡስ እንታይ ይኸውን? ናይ ሽጉርቲ ቅርዳት፣ ናይ ኮሚደረ ቅርዳት፣ ናይ ገለ ቅርዳት ኣብቲ ትሕቴና እንታይ ገብር? ጨና ገብር እዩ። እንድሕር ቀልጢፍካ እንተዘይኣሊኻ እዩ ሓቀይ። ቂምታኻ ከምኡ ናይቲ ሓደ ተባሃሊ ናይቲ ሓደ ተባሃሊ ኣብ ልብኻ እዩ ጨና ዝገብር። እንታይ ገዲስኩም ትሓሙ? እንታይ ገዲስና ንሓሙ? ተረጉድ የላ። ፈትዩ ጽላእኻ ፈትዩኻ ይፍተኻ። ስለዚ ኣብ ነንሕድሕድና እቲ ቂምታ ዝበሃል ክንገድፎ ኣለና። እቲ ዝገርመኩም ኣነ ዋላ እቲ ዳውን ዳውን ጽርግያ ጽርግያ ድኸይድ ተቐይመ ኣይፈልጥን እየ። ኳሓሊ መሲሉ መንቆሪ ግን ኩሉ ሻዕ ሓደ ሓደ ግዜና እቲ ፈታዊኻ መሲሉ ኣብ ገዛኻ ድበልዕ ድሰቲ ቀታሊኻ ምዃኑ ግን ጥንቃቐ ድሊ። ካብኡ ኣነ ጥንቃቐ እየ ግን ጸሊኦ እየ ማለት ኣይኮን። ጽልእ ካሊ ምጥንቃቕ ካሊ። ስለዚ ኣብ ከምዚ ተመርኩስና ይቕረ ክንበሃል ኣለና። እዚ ግዜ ጸንካር ዝኾነ ግዜ ወይ ከዓ ሕማቕ ዝኾነ ግዜ፣ ጸዋግ ዝኾነ ግዜ፣ ቁጥዕ ቁጥዕ ከም ትብል ይገብረካ። ዋላ ኣነ እየ ድብለኩም ዘለኹ ቁጥዕ ቁጥዕ ሓደ ሓደ ግዜ እዳፈሪ ኣነ ዋላ ንገዛ ርእሰይ እዳፈሪ እኮ። ሕጂ ክትጭነቅ ከለኻ ኣሎ ሓደ ሓደ ግዜ ነዞም ኣብዚ ዝጻረፉ ሃገራውያን ኣነ ግቡኦም እየ ድብል ኣነ ክከላኸሉ እንታይ ዳ ወረ ብኢድ ወስበሉ እንታይ ዳ እሞ ክገብሩ መን ዳ ኣነ ዓቕሚ የብለይ ናይ ከላኸሎን እየ። እዚ መደብ ናይ ህዝቢ እዩ፣ ህዝቢ ክከላኸለሉ ኣሎ። ስለዚ ክዳነ ይቕረ መፅአ ክፅረፍ ደሞዘ እዩ። ንዓይ ቅጭጭ ኣይብለንን እዩ፣ ግን ሓፍተይ ክትፅረፍ ኣደይ ክትፅረፍ ኣይፈቱን እየ። እቲ ናተይ ቀዳማይ መርገፂ እዚ እቶም ንዓና ክፀርፉ ድመፁ ከዓ እቶም ንዓና ትከላኸሉና ግድን ኮማንዶ ናትና ኢኹም። ግን ኩሉ ሻዕ ኣብ ሕርቃን ቁጥዕ ኢልካ እንድሕር ተሓሪቕካ ግን እቕሬታ ትሓትት ኣለካ። እቕሬታ ናይ ለባም፣ እቕሬታ ሳሙና መሕፀቢ እዩ። ሓሪቐ ነይረ ግደፈና ኢኻ፣ ሓሪቐ ነይረ ግደፍና በጃኻ ማማ፣ ግደፈና ባባ፣ ዋላ ምስ ስድራና እኮ ከምኡ ኢና ንብል። ሓቀይ እንዴ? ምስ ኣቦኡ ምስ ኣዲኡ ደይቆያቕ ኣሎ ድዩ? እስኪ ንገሩኒ። እስከ ንዓቢ ከለና ዘክርዎ እንዶ። ግደፈና እንታይ ጌርካልና እንታይ ጌርክለይ ትብል። ዳሕራይ ግን ተንበርኪካ እቕረ ክትብል ኣለካ። እዚ ናተይ ባህሪ እዩ። ንግዜ ዋላ እንተበዲለ ኣነ ተንበርኪኻ እቕረ ምባል ፈትየ ነቦይ ነደይ። ባህሪ እዩ። ዋላ ንዓቢ ሰብ እየ ግን ኣነ ኣደ ምባል ፈትየ፣ ኣባሓጎይ ምባል ፈትየ፣ ኣያ ምባል ፈትየ። እዚ ኩሉ እዚ ባህርና ስለ ዝኾነ ተዓባብያና እዩ። ኣብዚ ከዓ እንድሕር ተመርኪስና ኩሉ ግዜ ሰብ ሎማዓንቲ ተጋግዩ ፅባሕ ንግሆ ክዕሪ ኣለዎ። ኣብዚ ውሽጥኻ ዘሎ ዝጨነወ ቂምታ ግደፎ፣ እንታይ ገዲስና? ናይ ዓለም እዩ፣ ክንደይ ዓመት ኢና ክንፀንሕ ንሕና? 70 80 ዓመት እንታይ ገዲስና? ኣበይ ከለና? ሓደ ካናዳ ኣሎ፣ ሓደ ኖርወይ ኣሎ፣ ሓደ ጅቡቲ ኣሎ። እንታይ ኣለና ደቃይ? ብፍላይ ኤርትራ ንሕና ሓንቲ ስድራ ኢና። ክንቅየም ይብላና። ወጊድ ንበሎ ቂምታ። ክብርታትና ግቡእ ኩሉ ግዜ ዝተባእሰ ንሕና ሓሲና ክንዓርቆ ኣለና። ኮነ ኢልካ ክተውድቆ፣ ኮነ ኢልካ ግን ትወድቕ ከምዚ ናይ ወያነ። ኣወል ተንኮለኛ፣ ሓሳዊ፣ ኣብ መጨረሻ ቁልቁል ኣፍ እዩ ዝድፋእ። ዋላ ኣብ ግልና ንገብሮ፣ ዋላ ኣብ ግልና እመኑሉ እዚ። ራእይዎ ዋላ ኣብ ህይወትኩም። ኣነ ንመብራት ሃይለ ከውድቕ ኢለ ለይትን ቀትርን እንተፅዒረ፣ መብራት ሃይለ ኩሉ ግዜ እንታይ እያ? እሳ ዕውት እያ። ኣነ ግን ቁልቁል ኣፈይ ይድፋእ መዓልቲ ኣሎ። ከምዛ ወያነ ሻዕውያ፣ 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 ሻዕውያ። 7 ሚልዮን ጎደጉት ኩዒቱ፣ 7 ሚልዮን ትግራይ ኣትዎ ኣሎ ሕጂ ነቲ ጉድጓድ። 7 ሚልዮን ሓዊ ኩዒቱ፣ 7 ሚልዮን ትግራይ ስሒንዎ ኣሎ ሕጂ። ስለዚ ኣቦታትና ክምስሉ ከለዉ ቀሊል ከይመስል፣ ጉድጓድ ንፈሓርያ ኢሎም። ጉድጓድ ሲ ንፈሓርያ። ምኽንያቱ ጉድጓድ ማለት ጥራይ እቲ ዝኳዓት ዘይኮነ፣ እቲ ግብሪ ማለት እዩ፣ ሽርሕን ጉርሕን። ብኸምኡ ተርጉምዎ፣ እቲ ሽርሕን ጉርሕን እዩ። ኩሉ ግዜ ንፈሓርያ እዩ። ኣብ ነንሕድሕድና ከዓ ክብርታት ክህልወና ኣለዎ። ኣርዓዶም እንድሕር ተጋግዩ ኢሉ፣ ኣርዓዶም ተጋጊኻ ኣለኻ ክብሎ መሰል ኣለኒ። ተጋጊኻ ኣለኻ ሄኖክ ክብለኒ መሰል ኣሎ። ንኣርዓዶም ግን ኣነ ብውሽጠይ ክቆየሞ የብለይ። ኣርዓዶም እንድሕር ክፉእ ገይሩ ተዛሪቡ፣ ኣነ ክዛረብ ኣለኒ። ኣርዓዶም ከምዚ ትገብር ኣለኻ፣ ዝንዝን ኣየድልየናን እዩ፣ ዝንዝንስ ኣድላይነት ኣይነበሮን ክብሎ ክእል እየ። ኣርዓዶም ክቅየመኒ ይብሉ፣ ኣነ ከዓ ክቅየሞ የብሉ። ስለዚ ቀዳማይ ኣብዚ ሶሻል ሜድያ ዘሎ ከማን ሕጂ ኣነ ከም መራሒ መደብ፣ መደብ ደቂ ሓደ ልቢ ቀሊል ዓመት ኣይኮንኩን ኣነ ኣብዚ መደብ ተሳቲፈ ማለት እዩ። ከም መራሒ መደብ ሕጂ እቲ ኣበርክቶ ዘይኮነ ኣብቲ ዕድመ ናይዚ ምምራሕ መደብ ግን ቀሊል ኣይኮነን እቲ ተመክሮ። ክሪኦ ከለኹ ኣብ ምንታይ እቲ ኣወንታና፣ ኣብ ምንታይ እቲ ኣሉታና፣ ኩሉ ግዜ ኣነ ካብቶም ዘየመስግኑ እየ። ዋላ ፅቡቅ ከለና ፅቡቅ ኣለና ኢለ ይፈልጥን እየ ኣነ። ምኽንያቱ ኩሉ ሻዕ እንታይ እዩ፣ ኣቦኻ ኣነ ኩሉ ግዜ ዝከሮ ክንዓቢ ከለና ፅቡቅ ሰሪሕኻ ከለኻስ ኣገናዕ ዝወደይ ገለ ይብለካ፣ ደሓን እዩ መቸም ገለ ይብለካ። ዋ፣ እዚ ሎማዓንቲ ዝኹሉ ስራሕ ውዒለሲ ካልእ ከዓ መሽካ ክትፅዕር ኣለካ። መሊስካ ከዓ ደሓን ዝወደይ ደሓን እዩ መቸም ደሓን እዩ ፅቡቅ ካብ ናይ ትማሊ ሎሚ ሓይሽ። ዋ፣ ሕጂ እቲ ሞራላዊ ሞራል ስቕ ኢሉ ደይኮነ ጅግና ንፉዕ ጅግና እንድሕር ድብለካ ኮይኑ እቲ ዝጎደለ ከሎ ንዓኻ ሞራል ክህብ ንስኻ ከዓ ጅግና እየ ፅቡቅ እየ እንዳልካ ትዓኑ ኣለኻ። እቶም በላሕቲ ኣቦታት ግን ከምኡ ይብሉን እዮም። ኣነ ብዝዓበኹሉ ክሪኦ ከለኹ ደሓን ኣብኡ መቸም ገለ። ዋ፣ ካብዚ ንላዕሊስ እንታይ ይደልዩኒ እዚ ሰብኣይ? ኣነ ከምዚ ሰሪሐ ከምዚ ገይረ ኢኻ ትብል። ጓል ከዓ ነዲኣ ከምኡ ትብል። እንታይ እያ ትብለና ኣላ እዛ ሰበይቲ? ሕጂ ኣብ መጨረሻ እንታይ ትስሕለካ እያ ዘላ? ፅቡቅ ኣለኻ ዘይኮነ መሊስካ ክትፅብቅ፣ መሊስካ ክትተብዕ፣ መሊስካ ከዓ ላዕልን ታሕትን ክትበፅሕ ኣለካ። ኣይትደውሉ ሓንሳእ ክበኩም ድሕር ኮይነ ሓደ ወይ ክልተ ከቢዕ ዕድል ኣብ መወዳእታ። ግዜ ከይድ ስለ ዘለዉ ንዓይ ኣየሸግረኒ እዩ። ሕጂ ኩሉ ግዜ እንታይ ኢና ክንብል ዘለና? ኣብዚ እቲ ንፉዕ ወላዲ እንታይ ይገብር እዩ? ነቲ ፅቡቅ ዝሰራሕካ ከማን ፅቡቅ ፅቡቅ ኣይብለካን። ደሓን እዩ መቸም ይብለካ። ኣነ ከዓ ናተይ ባህሪ እንታይ እዩ? ከምኡ እየ ዝብል። ከም ኤርትራዊ ዝኣምነሉ ህዝቢ የብለይን ኣነ። ንምካሕ እየ ብህዝበይ። ዕጉብ እየ፣ ሃብታም እየ ከዓ ብሕልና ብህዝበይ። ንዓይ ጸላም ዓይነይ ህዝቢ ኤርትራ ኣብ ውዑይ ኣብ ጸላም ከድሕን ዝኽእል እንተሎ ህዝቢ ኤርትራ እዩ። እዚ መደብ እዚ ክንከፍቶ ከለና ንህዝቢ ኤርትራ ከፊትናዮ፣ ህዝቢ ኤርትራ ከዓ ዋንኡ። ህዝቢ ኤርትራ ዋንኡ። ምናልባት ሕጂ ሰብ ኣብ ስራሕ ኣሎ፣ ከታተል ወጪ ንገብር ኣሎ ኸውን፣ ገለመታት 50 ኣለዉ፣ 100 ኣለዉ፣ ገለመለ ከምዚ ዝበሃል ኣሎ። ኣነ እንድሕር ወፂአ 3000 እንድሕር ዝኸውን ኮይኑ፣ 2000 ቪውስ እንድሕር ዝኸውን ኮይኑ፣ ገለ ብስራሕ ኮይኑ ይሰምዕ ኣሎ፣ ገለ ይከታተል ኣሎ። ብኔጌቲቭ ይኹን ፖዚቲቭ ማለት እዩ። እዚ ሕጂ ህዝቢ ናተይ። 100 ሰብ እንድሕር ኣለኹም ኣብዚ፣ 100 ሰብ ክንደይ ኣለኹም? ግን እዚኦም ምሩፃት ክትኮኑ ኣለኩም። ፀርፊ ደይኮነ፣ ባእሲ ደይኮነ፣ ኢልካ ሰብ ምብዛሕ ገለመለ ደይኮነ፣ ግን ሃናፂ ርእይቶ፣ ሕድሕድ ምክብባር፣ ፋሚሊ ኮይንና ክንጥርነፍ ኣለና። ፅባሕ ንግሆ ኣብ ዓዲ ኣቦና ክንራኸብ ኢና። ኣብ ዓዲ ኣቦና ተራኺብና ከዓ ስድራ ቤት ክንከውን ኣለና። ብቐሊል ክትርእይዎ የብልኩምን እዚ ኣብዚ መደብ ዘለና። መደብ ደቂ ሓደ ልቢ እንድሕር ኢልና ኣበይ ኣለኻ? ኣነ ምን ኣርዓዶም ሕጂ ብኣካል ኣይንፋለጥ። ተተራኺብና ግን ህይወት ኢና። ኣብቲ ዘለዎ ኣርዓዶም ከይደ ገዝኡ እምበር እንታይ ኣለኒ ሆቴል ድሓድር ኣነ? እንታይ ገድስኒ? ገንዘብ ስኢነ ኣይኮንኩን፣ ግን ምስ ሓወይ ክዕልል ደሊ። ከምኡ ኣሕዋት ተለኹም ከዓ ከምኡ ኣዋልድ ተልየን ከዓ እንታይ ገድስኒ ሆቴል ድሕዝ? ሓው ከጥሪ ኣለኒ፣ ሓብቲ ከጥሪ ኣለኒ። ኣደ 5፣ 6፣ 10 እያ ትወልድ፣ ካብኡ ንላዕሊ ኣይትወልደልካን እያ። ሕድሕድ ምክብባር ተለኻ ኩላህና ኣሕዋት ደቂ ሓንቲ ስድራ ኢና። ስለዚ ኣብቲ ክንሰርሖ ንኽእል ግን 100 ከሎ ኣነ 150 ስለ ዝደሊ ክላእ እንታይ እሞ እዩ ገለመለ ከምኡታት ነቐፌታ ብዝሕ እያ። ድኾነ ደሓን እዩ መቸም የለናን ከዓ ይብለኩም። ሕጂ እንታይ እዩ ኣብቲ ንቕሓት ክንብል ከለና ኣብ ንቕሓት ሕጂ እንታይ ክኸውን 100፣ 150 ክኸውን ኣሎ። 80፣ 70 ካብ ኤርትራዊ ኣይትቕፅበን ኢኻ። ኣይደልን ኢኻ፣ ኣነ ኣይዕግበንን እዩ። 150 ክኸውን ኣሎ። 50 ብላዕሊ ክቕመጠለይ ይደሊ እያ። ህዝቢ ኤርትራ ተልካ ንቑሕ ክኸውን ኣሎ። ኣብ ኩሉኻ ድሉው ክኸውን ኣሎ። ንቑሕ ክበሃል ከሎ ሕጂ ቂምታ ሓራ ናፃ ክኸውን ኣሎ። ካብ ቂምታ፣ ካብ ፅልኢ ሓራ ክኸውን ኣሎ። ካብ ሕድሕድ ምክፋእ ክድሕን ኣሎ፣ ክገድፎ ኣለዎ። ካብ ተንኮልን ሽርሕን ምኹዓት ንሓዉ ክገድፎ ኣለዎ። እዚ ክገድፎ ዘሎ ጠቕላላ ጉሑፍ ኣቢሉ። እዚ ሕጂ እቲ 150 ክኸውን ዘሎ። ንሓውኻ ክተውድቕ ካልእ ሽምካ ከተዕቢ፣ ንሓውኻ ክተፅድፍ ካልእ። እሞ ንኤርትራኻ ፈታዊ መሲልካ ውሽጢ ኣቲኻ ጉልሒንጣ ትኸውን። ኩሓሊ መሲልካ መንቆር እዩ። እዚ ከዓ ከም መራሒ መደብ ኣነ ደው ኢለ ክማጎተሉ ኣለኒ ንህዝበይ። ህዝበይ ኣይፈልጥን እዩ። ኣይፈልጥን እየ ክብለኩም ከለኹ ኣነ ነቲ ሶሻል ሚድያ ዕሙቕ ኣቢለ ክፈልጦ ኣለኒ። ምክንያቱ ስርሐይ ክሰርሓሉ ኣለኒ። ክሰርሓሉ እንድሕር ኮይነ ከዓ ኣወንታ ናይ ጋሽ ባርካ ክፈልጥ ኣለኒ፣ ኣሉታ ናይ ጋሽ ባርካ ክፈልጥ ኣለኒ፣ ናይ ኣርዓዶም ኣሉታን ኣወንታን ክፈልጥ ኣለኒ። ስለዚ ኣብዚ እንድሕር ኣትየ ሕጂ እንታይ ሕድሕድ ንከባበር፣ ሕድሕድ ከዓ ንፋቐር። ሓደራታ ድብለኩም ኣነ ብፍላይ ካብ ቂምታ ኣብዚ ድመሽመሸ ልብና ኣይንግበር። እንታይ ገዲስና? ኣበይ ከይና ተራኺብና እሞ ክንቃየም? እንድሕር ሓሲብካዮ እኮ ናይ ፅሉላት ነገር እኮ፣ ናይ ዕቡዳት ነገር እኮ። ኣብ ዓዲ እንግሊዝ ዘሎ ጓል ይኹን ወዲ ኣነ ከመይ ገይረ ቅየሞ? እንታይ ይፈልጦ? ኣበይ ክረኽቦ? ብፍቕሪ ግን ረኽቦ እየ። ኣብ ዓዲ እንግሊዝ ዝሳለጥ ተለኒ ደው ኢለ፣ ሓደ ኡ እንድሕር ኣሎ፣ ድውል ኣቢለ ከምዚኣ ከምዚኣ ኣላ እሞ ከምዚኣ ኣሳልጠለይ። እንታይ ገዲሽና ዓዲ እንግሊዝ ዝኸይድ ኣነ? እቲ ዘመን ማዕቢሉ እዩ። ብኦንላይን ከምዚኣ ደልየ እሞ ስደደለይ። ፖስታ ጌርካ ስደደለይ፣ ፖስታ ጌርካ ስደደለይ። እዚ መኽስብ እዩ። ስለዚ ኣብ ከምዚ ኣዚና ምሩቓት፣ ኣዚና ፍቑራት ክንከውን ኣለና። እዚ ዋላ ንመጻኢና ምስ ፖለቲካ ምትእስሳር ዘይኮነ፣ ምስ ሃይማኖትን ምስ ባህልን ምትእስሳር ጌርና ግን ብፍቕሪ ዝዓበና ኢና፣ ብሰላምን ቅሳነትን ዝዓበና ህዝቢ ኢና። ካብ ሓትነኻ ጣይታ፣ ካብ ኣሞኻ፣ ኣሞኻ ዲኻ መሲልኩም? ጎረቤትካ እኮ ኣሞኻ ኢልካ ኢኻ ትዓቢ። ሓትነኻ ኢኻ ትብላ። ምስ ኣዴኻ፣ ምስ ኣዴኻ መሓዙ ስለ ዝኾነ ሓትነኻ እያ ትብለካ ኣዴኻ። ኪስኪ ካብ ሓትነኻ ጣይታ ኣምፅእ። እዚ ፍቕሪ መን ንረኽቦ እዚ? ንሕና ኢና ንረኽቦ ጥራይ እዚ። ስለዚ ኣብዚ ኸዓ ኣዚና፣ ኣዚና ፈቃራት ክንከውን ኣለና። ካብ ቂም ሓራ ክንከውን ኣለና። ካብ ኩሉ፣ ካብ ኩሉ ኸዓ ንህዝቢ ኤሪትራ ብዓቕምኻ ብናፃ ኣገልግሎ። ኣፍቅሮ፣ ሕለየሉ ንህዝቢ ኤሪትራ። ሓልዮት ግቡእ እዩ፣ ፍቕሪ ግቡእ እዩ፣ ምስጋናኻ ግቡእ እዩ ህዝቢ ኤሪትራ። ኣደ 10 10 ከፊላ፣ ኣደ ሓደ ሓደ ከፊላ እያ። ኤሪትራዊት ኣደ፣ ኤርትራዊ ኣቦ ክፍቀር ክምስገን ዝግብኦ እዩ። ብቕንዕናኻ እጃመይ ከበርክት ኣለኒ፣ ዋላ ሓንቲ ፒሮ ትኹን። ኣታ መን ኢኻ ግርማይ ትበሃል ወዲ ዛዕብዲት ውፃእ። ሕጂ ከምዚ ኩሉ ግዜ እንታይ ክንገብር ኣለና? ብቕንዕና ንእሽተይ ኣበርክቶ ንኤርትራ ሃገርካን ንህዝብኻን ንእሽተይ ኣበርክቶ ቅንዕና ዘለዎ ካልእ ኣይንደልን ኢና። ስለዚ ኣብ መላእ ኩርናዕ ዓለም ዘለኻ ህዝቢ ኤርትራ ቂምታ ኣወግድ፣ ሕሜታ ንግደፍ፣ ሓሶት ንግደፍ፣ ጸለመ ንግደፍ፣ ሽርሕን ጉርሕን ኣብ ኤርትራዊ ንግደፍ። ካልእ ድዕየ ኣለና። ጎረቤት ኣለውና ናይ ደቡብ ብኻሻትሮስ ክንሓፅሮ ኢና ንሓዋሩ። ንውሉድ ወለዶ ከምዛ ናይ ግሬት ዎል ናይ ቻይና ሪኢኹማ ዶ? ከምኡ ጌርና ኢና ክንሓፅሮ። ብዕፅምትን ደምን ዝተሃንፀ ሃገር ኩሉ ግዜ ኻ ንሕና ብብሉኮት ጌርና ክንሃንፆ ሓላፍነት ኣለና። እዚ ደይካ ሓደ ሓቂ እዩ፣ ኣሊኹም ክትርእዩ ኢኹም። ብኸምኡ ኢና ኻ ንገብሮ። ደም ኣይነፍስስና ብኢትዮጵያ ድሕሪ ሕጂ። ካብ ራስ ቄሳር ክሳብ ራስ ድሜራ ብካሻትር ዝተሰርሐ ክሰርሕ ኣለዎ ህዝብን መንግስትን ኤርትራ። ኣብኣ ኮይኖም ይፍተውና፣ ኣብኣ ኮይንና ንፈትዎም። ይምፁና ብቕንዕና፣ ንመፅኦም ብቕንዕና። ካብኡ ሓለፈ ተረፈ እዚ ድዕየ ከለካ ካልእ ስቕልካ ኣብ ነንሕድሕድካ እቶም ኣብ ውሽጥና ኣትዮም ዘለዉ ብፍላይ ኣክቲቪስት ናይ ወያነ ንዓና ተመሲሎም ሓደ ህዝባዊ ግንባር ብለካ፣ ሓደ ሻዕብያ ብለካ፣ ሓደ ባርካ ብለካ፣ ሓደ ደንደን ብለካ፣ ሓደ ሳሕል ብለካ። እዚ ሕጂ ኣሕዋትና ተመሲሎም ፋሕፋሕ ትብልና። ከምኡ ግን ኣይኮነን። ኤርትራዊ እሞ ዝኾነ ሰብ ሕሜታ ነቋርፅ፣ ቂምታ ከዓ ንግደፍ። ሕድሕድ ዘለና ፀገም ከዓ ኣብዚ ማይክ ሒዝና ክንዘራረብ ይግባኣና እዩ ክብለኩም ፈቱ። ካልእ ወላ ሓንቲ የለን። እዛ ናይ ኣቦና ወዲ በርሀ ዝመፀ ንኩላህና ግን ኣዝያ ሰፋሕ ዝኾነት ኣስተምህሮ ሂባትና ክትከውን ተስፋ ገብር። ካልእ ምናልባት እቲ ግዜ እውን ከይድ ስለ ዘሎ መን ኢኻ ሓደ ትድውል ኣለኻ፣ ክልተ ዲኹም ገለ ትድውል ኣለኹም፣ እቲ ግዜ እውን ከይድ ስለ ዘሎ ደሓን ክበካ እየ። ሓንቲ ዕድል ኣብ መወዳእታ ግን ኣነ ክዓፁ እየ ማለት እዩ። እስኪ ፀጋይ። ኦኬ። ኦኬ፣ ነዚ። ኦኬ። ሓራይ ነዚ ዝፃረፍ ዘሎ እዩ። መነ ርእይቶ መሲልኒ ነይሩ ወዲ ዓንዶሚ ወላ ገነት ተኽሊት እቲ ዝፃረፍ ዘሎ እንዲ ፀጋይ ገለ መለ ፀጋይ ከዋነ ዳ እንዳረኣኹም ዓጋሚ። ሕጂ ደሓን ከንጡር እየ ፀገም የብሉን። ንኩሉ ከዓ እቲ ናቱ ሓሳብ ክንጉሕፎ ኢና ደሓን ፀገም የብልኩምን። ብዝኾነ እዚ ይመስል ናይ ሎሚ ምሸት መደብና መደብ ደቂ ሓደ ልቢ። ግን ኣጆና ኣይንሕመቕ፣ ሕድሕድ ንከባበር። ንኤሪትራ ህዝባን ሃገራን ከዓ ብቕንዕና ብተወፋይነት ክነገልግላ ከዓ ሓላፍነትና እዩ። ነፍሲ ወከፍ ኤሪትራዊ ኣብ ዘሎ ዓለም ሃገራዊ ድሕነት ናይ ዓዱን ናይ ህዝቡን ክኸውን ኣለዎ። ኣዴታትና ናይ ኣዴታትና፣ ኣቦታትና ናይ ኣቦታትና ካብኦም እናተምሃርና፣ እታ ናይ ኣደ ትምህር ኣደ፣ እቲ ናይ ኣቦ ዝምህር ኣቦ ከዓ ክብሪ ንሃቦ። ኣደ ኮይና ናይ ኣደ ትምህርቲ ኮይና ናይ ኣደ ክብሪ ሃባ፣ ኣደ በላ። ኣቦ ኮይኑ ናይ ኣቦ ክብሪ ዝህብ ተኮይኑ ከዓ ኣቦ በሎ። ሓው ኣያ ኮይኑ ዝምህር ዘሎ ከዓ ወይ ሓብቲ ዓባይ ኮይኑ ዝምህር ዘሎ ናይ ዓባይ። ኣሲልና ብሃጠው ቀጠው ግዜና ኣይንሕልፍ፣ ሕድሕድ ንከባበር። ኣብ ሓሳብ ዘይክንረዳዳእ ንኽእል ግን ክንቀያየም ኣይብልናን እናበልኩ መደበይ መደብ ደቂ ሓደ ልቢ ናይ ሎሚ ምሸት ሓሙስ ኣብ ፅባሕ ብካልእ መደብ ንራኸብ። ናይ ሎሚ ኣብዚ ክንዓፁ ኢና። ክብርን ሞገስን ነቶም ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዕኦም ከዓ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንሓፋሽ። ሙዚቃ እውን ኣይከስማዓኩምኒ ግዜ ከይድ ስለ ዘሎ ናይ ፅባሕ ፕሮግራምና መደብ ዓርቢ የራኽበና። ይቐኒየለይ። ሰሰናዩ ልዋም ለይቲ።